በላይ የኤርትራ መንግስት የዘር ማጽዳት ተግባሮችን እየፈጸመ እንደሆነ ሪፖርቶች ያመለክታሉ። ያም የተያዘ አንድ ሰው ስጠቅ ስንት ሰው ነው እዛው የተገደለ? ብዙ ህዝብ ተገደለ። እዛ አካባቢ ሰው መገደል አለበት። ደም ካልፈሰሰ እዛ አካባቢ ሰላም አይወስድም። ራሱን ወደ ቻለ አስተዳደር ስር የመምጣት ጥያቄ ይነሳብኛል ብሎ ስለሚሰጋ ለዚህ መፍትሄ ብሎ ያቀረበው ምንድነው? ኤርትራ ውስጥ የሚኖሩ አፋሮችን እንደ ደን መንጥሮ ማለት ነው። የተደረገው የዘር ፍጅት ንጹህ ከአፋር የጸዳ አካባቢ ሙሉ በሙሉ የራሳቸው የማድረግ ስትራቴጂ ስለሆነ የተከተሉት ያንን ስራ ኦሬዲ ታግብሯል። እናንተም ደግሞ ለአፍሪካ የሰብአዊ መብት ኮሚሽን በ122 ገጽ የተሰነደ ክስ አቅርባችኋል። በእነሱ በኩል ሰላም ቢጠይቅ የለም ብትለምነው የለም። የሪፈረንደሙ ጊዜ የተቀረው የኢትዮጵያ ህዝብ ያገኘውን እድል እንዳያገኝ የተገፋ ህዝብ ነው። አፋር ህዝብ ላይ ከም ትሪቦም ዘለኹም እዚኦም ሓንቲ ነገር አጀንዳ ሒዞም ቀሪቦም ከም ዘለው ኣብ ደገ ባሕሪ እታ ናይ መወዳእታ ተሪፋትና ኣላ ዝብልዋ ዘለው አጀንዳ እንተላ እዚኣ ንሰምዓ ዘለና ኢና። ንሳ ድማ ናይ አፋር ዝብል አጀንዳ ንዓዓ ኣኪቦማ መፂኦም ኣለው። ስለዚ አፋር ዝበሃል እታ ናይ መወዳእታ ካርድ ናቶም እዚኣ እያ። እዛ አፋር ትብል ድማ ብሃገራዊ ቴሌቪዥን ብኢንተርናሽናል ሚድያ ናቶም እውን ምስ ኢንተርናሽናል ብእንግሊሽ ሚድያታት ናቶም እውን ፓምፕ ዝገብርዋ ዘለው እዚኣ እያ። ስለምንታይ ንሕና ድማ ልክዕ ንፀላይኻ ኣብታ ትሕምሞ በታ ንሱ ክጥቀመላ ዝደሊ ዘሎ ብኣይና ክንመፅእ ዘለና ብኣይና ክንቃለስ ዘለና። ስለዚ አፋር ዝበሃል ኤትኒክ ክለንሲንግ ናይ ዘርኢ ምፅናት ስጉምቲ ተወሲዱ እዩ ዝብል ዘሎ ዘይሓፍር ድሙሲ እንታይ ትብሎ ገለ ሽሙ እዮም ዝብሎ። ስለምንታይ ዘርኢ ምፅናት ኣብታ ሃገር ኣብ ሓደ ቦታ ዘይኮነ ኣብ 2-3-4 ቦታ ዝሕተትን ዝኽሰስን መንግስቲ ዘለዎ ሃገር ከይሓፈረት ኣብ ሃገራዊ ቴሌቪዥን ነዛ ቪድዮ እዚኣ እናገበርዋ ከሎ መንግስቲ ናይቲ ሃገር ኣብ 2-3 ቦታታት ህዝቡ ብድሮናትን ብመዳፍዕን ዝቕጥቀጥ ዘሎ መንግስቲ ሕፍረት የብሉን ኣብ ሃገራዊ ቴሌቪዥን መፅዩ ብዛዕባ ናይ ጎረቤት ሃገር እሞ ዘየለ ድራማ ዘየለ ኮይ ብታንኪ ዝተረግጠ ሰብ የለ ሎሚ ብመድፍዕ ተተኪሱ ዝቕተል ሰብ የለ እዋ ቁጠባዊ ፀገም ኣለ ብኤርትራ ንኽሕዶ ነገር ኣይኮነን ሽግር ኣለና ሽግርና ንኽፈትሕ ድማ ንፅዕር ኣለና እቲ ተሪፉ ዘሎ ንኽፍታሕ ድማ መንግስቲ ኤርትራውን ለውጢ ግበርና በለና ሓታ ኣለና። እዞም ሰባት እዚኣቶም ግን ሕጂ ሕነቐራ ናይቲ ዝቐበፅዎ ናብ ዝስምዕዎም ሰሓቅ ክትሞቱ ኢኹም ኢትዮጵያ ከምትጠቀም ግብፅ ብትወስድ ይሻላል። ባይዘው ከፍተኛ ጠላትነት የሚባለው ይሄ ነው። ህግደፍ የኢትዮጵያ ጠላት ነው የምንለው እኮ ለዛ በጣም በራስ መተማመኑ የወደቀ ነው የምንለው ለዛ ጎረቤት ኢትዮጵያ ከምትጠቀም ግብፅ ውሰጂው። ሳውዲ አረቢያ እምቢ አለች። አሁን ወደ ግብፅ መጣችሁ። ማንም የማይወስደው ሐቃችንን ማንም አይነካው። ነዚ ሰብ እዚ ክዛረብ ክትሪኦ ከለካ ንክትፀርፍ እንዲ ነፍስካ ዝነግረካ ግን ፀርፊ ፅቡቅ ኣይኮነን ውፅኢት ድማ የምፅእን እዩ። መጀመርያ ዓሰብ ንብረትና እዩ። ኦኬ ንብረትና ምስ መን ንሰርሓሉ ንስኻ ይትነግረናን ኢኻ። ንስኻ ነታ ሃገርካ ከተመሓድር ምኽኣል ነቲ ፀጋታትካ በስመ አብ ኢልካ ወይ ምስምላ ኢልካ ፀጋታትካ ትጠቀም። ንሕና ናትና ንህግደፍ ብካልእ ነገር ክትከስዎን ክትፀርፍዎን ትውዕሉ ነርኩም ትኾኑ ኢኹም። ወደብ ዓሰብ ምስ ግብፂ ንክሰርሕ ስለ ዝፈረመ ግን 100 ኢልካ ክትዛረብ ኣይትኽእልኒ ኢኻ። ግን 90 ዓመታዊት ህዝቢ ኤርትራ ኣብ ጎኒ ህግደፍ ከም ዝስለፍ ርግፀኛ ያነ 100 ኣይበሃልን እዩ። ልክዕ ከምታ ሬፈረንደም ወደብ ዓሰብ ንኢትዮጵያ ዶ ክሰርሑላ ተፍቅደሎም ወላ ንግብፂ ወይ እውን ንስዑድያ እንተ ትብሎ ኤርትራዊ ሎሚ ተቐደም ምስቲ ዝነበረ ጉርብትና ገለ ቁርብትላይካ ሓቀኛ ምስልኹም እውን ነቲ ማንም ተራ ሰብ ስለ ዘይተፈልጠ ዝነበረ ምስ ኢትዮጵያ ምስራ መሓሸና ይብል ነይሩ። እንተ ሎሚ ኢቭን መንግስቲ ኤርትራ ምስ ኤርትራ ተዓሪቀ ኢሉ ምስ ኢትዮጵያ ተዓሪቅና ኢና እንድሕር ኢሉ ምስ ተዓረቕና ማለት እዩ ወደብ ናትና ላይስ እቲ ፖርት ብከፊልኩም ንክትጥቀሙ ሓደ ዓብዲል ምሳኹም ደክንገብር ዕሻና ምስ ግብፂ እንተተባሂሉ ወይ ምስ ስዑድያ ዝበዝሐ ኤርትራዊ ምስ ስዑድያ እዩ ዝብል። ባይ ዘ ወይ ኣይርድኦምን እዩ እምበር ገለ ክፋል ናይ ኤርትራ ወደብና ማንም ዘይጥቀመሉ ክኸውን ይሓሽ ካብ ንስኹም ክትኣትዉ እዩ ዝብል። ስለምንታይ ገንዘብ ስለፀላ ኣይኮን ገንዘብኩም መርዚ ስለ ዝኾነ ኣይበላዕ ስለ ዝኾነ ንዓኻ ንሓደ ክሰርቀካ የንጎም ምሸትን ቀቲለ ገዛኻ ክወስድ የን ዝብል ገዛኻ ይተካርዮን ኢኻ
I mean, this is common sense, stupid people. نعتاتهم يخون زلزلة. كسرك أي جزاء خانز بلا كايتا كاريونيغا. أجزاء بومباناتون تانكناتون حيزخ مساي تفكرلونيغا. انت خيل كعصبك حاو ترخي زلك. ويون السك أطول زي كل من قد يخطان زلك. بات إزياتهم قرباتي نايلو مسانا شركنا كحزو. بفلا ينزل زي جنابنا. لك كمان أبي أحمد نيرتراز ودسن ز خبرن زنبري. واي نايجوبتو تخفلز نبركا ገንዘብ ነው ኤርትራ ከም ናይጆብቲ ገርካ ከተቀም ዘይደሊ ነው ሰራቅን ገባትን ስለ ዝኮንካ ከም ጅቡትን ኤርትራ ትከፈል አይደልና ተገምጢሎም ግን እስከንታይ ብልስከ ካብ ኢትዮጵያ ትምዕብልሲ ንሕና በቃ እንተ ደኸናዕሸና ማይ ፍሬንድ ኤርትራ ንሽርክነት ድልውቲያ አትሊስት ህዝቢ ኤርትራ ሽርክነት ድልው እዩ ረብሓ ዝፀላ ኣይኮነን ኣብ ውድድር ናይ ረብሓ ድማ ትማልት ኣይኮነን ስደተኛታት ኮይኖም መፅኦም ኣዲስ ኣበባ ተቆፃፂሮም መልኩም ውይ ትብሉ ዘለኹም ኣብ ዓድኹም መፅኡ ብዘይ ወረቐት ክቋፀረኩም ክቅድመኩም ዝኻለ ኤርትራዊ ኣብ ዓድና መፂኻ ክትቅድመና ኢሉ ይፈርህን እዩ ኣይፈርህን ኤርትራዊ ኣብ ውድድር ናይ ቁጠባ ኣብ ቀርኒ ኣፍሪካ ንኤርትራዊ ዘፍርሆ የለን ያሬት ትዕድል ተረኺቡ ያሬት መድረክ ተኸፊቱሉ ኤርትራዊ ወረቐትን ዶኩመንትን ባንክን ዶኩመንትን ላይሰንስን ተዋሂቡ ኣይኮነ ብዘይ ንሱ ከማን ኣካል ኣፍሪካ ዝገብሮ ዘሎ ንሪኢ ኣለና ስለዚ እንታይም ኩልና ዘልዩ ዘሎ ነቲ ኤርትራዊ ሞራል ንምትንካፍ ዝግበር ዘሎ ኣጀንዳ እዩ كنت سلسة كبكم إزاي حجي نزار بقول زلنا exactly إسرائيل تجبر زلنا مستحاس لزغنة كروينا بقول تعالوا أبزيان الملس كالي قال كابتم propagandist نايبل تجنا زبلوانا زين سلسة رينا نبتعرف سنة ملسنا ኢትዮጵያ ወደ ባህር በር እንድትጠጋ ፍላጎት የላትም። ይሄ ፍላጎት የሌላት በሁለት ምክንያት ነው። አንደኛው ኢትዮጵያ ወደ ባህር በር ከተጠጋች የማደግም እድል አላት። የማደግ ደግሞ እድል ካላት የአባይን ወንዝ የመጠቀም ለራሷም የማዋል ፍላጎት በሂደት ይመጣል የሚል ግምገማ አላት። ሁለተኛው ኢትዮጵያ ወደ ባህር በሩ ከወጣች ስዊስ ካናል ጋር ችግር ልትፈጥር ትችላለች። ኢትዮጵያም ወደ ባህር በር ብትወጣ ይሄ ባብል መንደብ የሚባለውን አካባቢ ስለሆነ ኢትዮጵያ እዛ ላይ ትልቅ ተጽዕኖ ይኖራታል። ያ ማለት በእነ አሜሪካም በኤዥያዎችም በመካከለኛው ምስራቅ በጣም ተፈላጊ ወሳኝ ሀገር ትሆናለች። ያን አትፈልግም። ፖለቲካሊ በጣም ሬሌቫንት ሀገር ትሆናለች። ግብፅ ይነግሩና እኮ አለው ስለምታይምስ ግብፅ ክንሰርሕ ከም ዘለና ስለምታይምስ ግብፅ ክንሰርሕ ከም ዘለና ኤርትራውያን ስለቲ ምኽሮም ነመስግኖም ኢና ኩሉ ግዜ ስለዚ ኤርትራ ምስ ግብፅ ክሰርሕ ከም ዘለዋ ኣገዳስነት ናቱ ባዕሎም ይምህርዎ ኣለዉ ንህዝቢ ኤርትራ ምክንያቱ ንሳቶም ተመፂኦም እንታይ ፀገም ክፈጥሩ ከም ዝኽእሉ ግብፂ ድማ ስለምንታይ ምስ ኤርትራ ክሰርሑ ከም ዘለዎም ንግብፂ ይመኽርዎም ኣሎ ኣምሓርኛ ዳ ይሰምዑን እዮም ኢትስ ኦብቪየስ ግብፂ ንኢትዮጵያ ናብ ኤርትራ ይኹን ናብ ጅቡቲ ንኽትመፅእ ብፍፁም ከተፍቅድ ኣይትኽእልን እያ አንለስ ሌላ ዓቕማ እንተደይኮይኑ ሌላ ዓቕማ እንድሕር ኮይኑ ትገብሮ ነገር የብላ ሌላ ዓቕማ ማለት ኤርትራ ብፍቓዳ ምስ ኢትዮጵያ ክሰርሕ እየ እንድሕር ኢላ ግብፂ ትገብሮ ነገር የብላ It's nothing. Maybe ድራማታት ክፈጥሩ ፍትን ይኽእሉ እዮም ግን ኣብ ኤርትራ ክግበር ዝኽእል ነገር እውን የለን ጎሲዩ መማትም ክብሉ ይኽእሉ እዮም ናይ 2018 ክዝክሩ ትኽእሉ እዮም ኤርትራ ምስ ኢትዮጵያን ምስ ሶማልያን ስሉሳዊ ክዳን ጌራ ነይራ ስለዚ ግብፂ እንታይ ኢላ ውያያ ገለመ ለብቲ ኩናት ናይ ትግራይ እውን ኢዳ ክትወቱ ፈቲና እያ ምክንያቱ እቲ ህወሓት ናብ 4 ኪሎ ተመሊሱ ነቲ ስልጣን ክቆፃፀሮ ትደሊ ነይራ እያ ኣይሰለጣን ስለ ዝኾነ እምበር ብሓፈሻ ኩሉ ነገር ፈቲና ስለ ዘይሰለጠ እያ ናብ ኤርትራ መፅያ ዘላ ብዘይ ኤርትራ ድማ ዝኸውን የለን ናብ ኤርትራ ዝገብርዎ ኩነታት ድማ ንዓና ኣገዳሲ እዩ ናው ኩሉ እዚ ንሪኦ ዝነበርና ምስ ናይ እስራኤል ተገምጢልና ክንሪኦ ከለና ናበይ ገፅ ክኸይድ እዩ ግን there is another very key መፍትሕ ዝኾነ ቁልፊ ዝኾነ ነገር ይካየድ ኣሎ ኣብዚ ከባቢና ንሱ ድማ ከሪአኩም እየ ቢካዝ እዚ ጉዳይ እዚ ኣብ መንጎና ጥራይ ንዓና ጥራይ ዝትንክፍ ኣይኮነን ምክንያቱ ካብ ቀይሕ ባሕሪ ስግር ምስ በልካ ዘሎ ናይ የመን ድማ ዝገደደ ይኮይኑ ዘሎ ስምዑ ብዚ To airstrikes in Yemen's Hadramaut province, with UAE-backed separatists claiming that Riyadh targeted their positions in a move that highlights deepening cracks inside the anti-Houthi alliance. The claim was made by the Southern Transitional Council that says Saudi warplanes carried out multiple strikes against separatist-aligned forces in the region. Saudi officials, however, have not confirmed the operation. The alleged strikes, remember, come just a day after Riyadh publicly called on separatist forces to withdraw from the Hadramaut and Mahara territories that they took control of earlier this month. ሕጂ ኣብዚ ብዙሕ ነገር እዩ ዝዝረብ ዘሎ ሓደ ካብቲ ዝዝረብ ዘሎ ምናልባት ኣብዚ ከሪአኩም ስለ ዝደሊ እዩ ስዑድያ ኣብ የመን ብፍላይ ነቲ ኤችቲኤስ ዝበሃል ዘሎ ሓይሊ
بنفرت كوينات علامات ناتو كم زهرمت يزن جرزلو زتري وزلهم دما أب يمن زقاتم زلو متقعتنا السعودية مخاني زن جرزلو السعودية بنفرت كوينات علامات نايزي Southern Transitional Council زبلو بإمارات زدقفن أجندنا إمارات يسرحن زول حيلي علامات ناتو مجمريا تريز خنا متنقطة هيباتو نيرا متنقطة سلزيت تكبر دما علامات ناتو كم زهرمتن زي تري وزلهم ناي سعود عرب نفرتي زقبر ومتقعت مخانو زوت أي سلزي أمونغو سعود عربن إماراتن أب يمن زقبر زلو كنات كينو زربا ناب رسول زخونه كينات قص يسجر كم زلو زد ما أنا على ترانش دشتن زقات أمي مخانين عن رزلنا وأتي implication نايز كنات زي نبي قص خير خل نزبل دما بزح من قديس تنزله because إسرائيل ناب سومالي لاند ممتعة بنتصل كرز اللوجو دا يكونن there is a very broader picture أبزي سفع زبالة كنات سب كتمتون كستبلون زلو كنات يزلو بزي لذي give me a second each other even as the broader war with the Houthis remains unresolved and dangerously volatile. The UAE Now زعجين ريو زلنا ببزح من قدي كترجمات خليقة بزح تنتناون كتبلو تخليقة أنت كابتي أمريكا نزو كنتات زي بخميت عزبلا انت هيا خاختبل كنبل كنكلال لنا أمريكا مجمريا أبقدانا يمن كان رزقنا هنا تمساسال أبكالو سجيرنا هنرويا كنفتنينا أمريكا نزو قداي زي بفلا منغو سعودي إمارات زكايات زلو كنتات سيريس لتعزب خمزلا ما قلت وناوتي على بمن قدي من السعوديات وزعيناتا سكرتاري ماركو روبيو مالتي The United States is concerned about recent events in southern Yemen. ስለዚህ ኣብ ደቡባዊ የመን ዝካየድ ዘሎ ኩነታት መንግስቲ ኣሜሪካ ቅሬታናቱ ይገልጽ ኣሎ. We urge restraint and continued diplomacy. ስለዚህ ኩለን ሃገራት ኩሎም ሓይልታት ኣብኡ ዘለዉ ጥንቃቐ ክገብሩን ከምኡ ድማ ዲፕሎማስን ክቕፅል with a view to reaching a lasting solution. ስለዚ ናይ ሓዋሩ ንኩሉ ቀጻልነት ዘሎ መፍትሒ ዘላቒ መፍትሒ ክርከብ ክኽእል ኣሎ. We are grateful for the diplomatic leadership of our partners, the Kingdom of Saudi Arabia and the United Arab Emirates, and remain supportive of all efforts to advance our shared security. تريولهم. لزوم كل تحيلات زغاني يكون كزاربو ما يكونون يوم. كل يوم أب دبلوماسي ما يوم كزاربو كخلوا لهم زبل ما تهم به زاربا يذهب زلوا. كزاربو سلزي كعلو جناب كم زكونات بس يعملوا. سلزي سعوديان إمارات زلوا كونات يريلو أمريكا دما بمعدو أفج لك تكون بر زخون نجار كتجبر كم زيت ده لزلا إن عن رزلنا أمريكا نزقو دايز سقيلات ريالا بحجون زخون نجار كتجبر من البات بدحر مجارجة كوفي لهم نخرج دادو كتجبر ميجن كوفي لهم نخرج دادو أزيك فيديو because look at this the picture is even worse أبزيكو إن كاتري خلاها أنتي لأنكني بزحد زرواز اللويم زي ناي سومالي لاند دبلو ده لو بفلا يصير حامز كارتات ناي زي حيلتات بكابينا زلويم زلو أمونغو أبزي وان زي نتصور زخونه إمارات مس إسرائيل كوينهم نتركن نقطر نسعودية نخالوتن مور تارجت نقبروهم يخدو خمسة اللويم هذا كابت زبلو زلو أبزاك النيات زيا برتع زخونه من قصاصات الرلا لمن ني تركي تارجت زقبره متقعتي نتركي تارجت زقبره زخا كل ربحاتات ناي تركي أبزلوا أندرماين مقبار ويون نمتقعو زي ما أب سوريا رجعت هاجر نخد كون سوريا يدل تركيا دليل يتبع معناته تقول بيت هاجر سلطوني ناي إسرائيل برايم مينستر نتنياهو قل نتا هاجر دمر زلوا منجس نوع كودقون زدلي اعتقاد جلة برت يعتق كم زلوا يزنقر أب ليبيا ترى أنا تمساسالي أب ليبيا زي رجعت كله تجبر زلوا إمارات معناته أبوك تربتي ينرى الإفطار زلوا أب السودان قداي أنا هلا كريكمي أب سوماليا زعبي السلطان ويزعبي السلوى زنبرو زبحال فلا يبت مقادش زلو فدرالاو منقسنا سوماليا تركيو تايقبرو ولو تري والله سوماليا من مليسا ناتا مقاقلتن ناتا دقصت تخيط كم زلاينا نريد لنا عب يمن دما again إماراتن إسرائيل كوينهم نتناي السعودية سلواون كهرمون كداخمون نريد لنا سلازي at every stage توددر إسرائيل مس إمارات كوينا نناي السعودية أب سلوا أب بحري ناي تركو دما أفكال بوتاتا طب كل زلو وخيدهم يهرمون يداخمون علو وتصيد ناتو دما أتي إسرائيل نسومالندا فلتو مسحبتا تقمت لهم كلها تمتم قطر تركي قبطي كلها سعود عرب مقل أنتارتي ريكوغنيشن استزاربوا له مغنيات الزيو مغنياتو وتوتصيد تري وصلوا زلو ممليسو ناتا مغاقلون بر نحبري خدي اللون ناو
እቲ እስላማዊ ኦርጋናይዜሽን ከምኡ ድማ ዓረብ ሊግ ዝበሃል እንታይ መርገፂ ክህልዎ ኣዝያ ኣገዳሲ ክኸውን ሶማል ኣካል ናይ ዓረባዊ ኦርጋናይዜሽን እያ ስለዚ ኢማራት ድማ ኣካል ናይቲ ዓረባዊ ኦርጋናይዜሽን እያ እንድሕር እስራኤል ኢማራት ምስ እስራኤል ክትከውን ኮይና እቲ ናይ ዓረብ ሊግ እንታይ ውሳነ ይገብር ይኸውን we don't know ብሓፈሻ እቲ ናይ ዓረብ ሊግ ብዙሕ ነገር ከድምዕ ዝኽእል ወይ ክገብር ዝኽእል ኢልካ ትዛረበሉ ነገር ኣይኮነን እዛ ጉዳይ እዚኣ ግን ዝያዳ ኣብ የመን ክንሪያ ፀኒሕና ናብ ሱዳን ገፅና ከድና ድማ ክንሪያ ኢና ምክንያቱ ኣብ ኩሉ እናማዕበለትን እናተላገበትን ትኸይ ዘላ ጉዳይ ስለ ዝኾነት Burhan holds talks with Turkey's Erdogan in Ankara. Sudan's Armed Forces Chief General Abdel Fattah al-Burhan held talks with Turkish President Recep Tayyip Erdogan in Ankara as international pressure mounts for a ceasefire in Sudan's ongoing war. According to Turkey's communications agency, Erdogan said the conflict has triggered one of the world's worst humanitarian crises, warning that acts amounting to crimes against humanity are taking place. He said cooperation in Ankara. ከም ትሪእዎ ዘለኹም ዓብድልብርሃን ናይ ሰራዊት ሱዳንን መንግስቲ ሱዳንን መራሒ ናብ ቱርክ ከይዱ ከም ዝነበረ ኣብ ዝቐረባ መዓልታት ዝንገር ኮይኑ ካብ ቱርኪ ብዙሕ ኣፅዋራት ናብ ሱዳን ናብ ፖርት ሱዳን ይኣቱ ከም ዘሎ ናይ ሳተላይት ኢሜጅስ ይነግር ኣሎ now this is a very good picture ካበይ ድመፅእ ዘሎ እንድሕር ኢልና ኣብ መንጎ ኢማራትን ቱርክን ርኡይ ዝኾነ ምትፍናን መፅኡ ስለ ዘሎ ሱዳን ድማ እቲ ሩስን ኩናት ዝካየደሉ ዘሎ ካልኣይ ድማ ሶማልያ እዩ ናይ ሶማልያ ድሮ ምምቕቓላት ተጀሚሩ ኣሎ ኔክስት ስቴፕ ድማ ሱዳን ክኸውን ከም ዝኽእል መራሒ ናይ ሱዳን ከም ትሪእዎ ዘለኹም ቀጥታ ናብቶም ብቐጥታ ኣብዚ ጉዳይ እዚ ኣበርክቶ ክገብሩ ዝኽእሉ ንኣብነት ቱርኪ ድሮናት ስለ ዘለዎ ወታደራዊ ቅልፅም እውን ስለ ዘሎ ናብ ቱርኪ ከይዱ ናይ ቁጠባ ናይ ሕርሻ ናይ ካልእ ኩሉ ዲልስ ምስ ቱርኪ ክገብር ይፍትን ከም ዘሎ እዩ ዝንገር ቱርኪ ድማ ኣብዚ ጉዳይ እዚ ኣክቲቭ ዝኾነ ኣበርክቶ ክገብር ዝኽእል እዩ ምናልባት ከም ሓይሊ ንናይ ኢማራት ሓይሊ ኣብ ሱዳን ባላንስ ንምቕያር ክሰርሕ ዝኽእል እንተሎ ቱርኪ ክኸውን ዝኽእል ርግፅ ኤርትራ ምስ ቱርኪ እውን ኣገዳሲ ሽርክነት ይረኣየካ እዩ ምክንያቱ ኣብ ብዙሕ ይራኸቡ ኣለዉ ቅድሚ ሕጂ ኣብ ናይ ጉዳይ ናይ ሶማልያ እውን ክራኸቡ ይኽእሉ እዮም ንብል ነርና ምክንያቱ ኤርትራ ምስ ቱርኪ ኣብ ብዙሕ ነገር ኣብ ሓደ ፀቅዒ እዮም ዘለዉ that's why ድማ ነኹም ዝብለኩም ዘለዉ ኣብ ብዙሕ ግዜ ኤርትራ ንቱርኪ ክትሕግዝ ወይ ምስ ቱርኪ ስለ ዝኾነት ኣይኮነን ኤርትራ ንትድግፎም ሓይልታት ቱርኪ ንዖም እያ ትድግፍ ዘላ ኣብ ቀርኒ ኣፍሪቃ ኣብ ሱዳን ምስ ሰራዊት ሱዳን እያ ዘላ ኤርትራ ድማ ምስ ሰራዊት ሱዳን ህዝቢ ሱዳን እያ ዘላ ኣብ ሶማልያ እውን ምስ መንግስቲ ፌደራልን ህዝቢ ሶማልን እያ ነይራ ኤርትራ ሶማልያ ድማ ብዓብዪ ምሶም እያ ስለዚ ኣብ ብዙሕ ነገራት ኣብ ዝፍላይ ኣብ ናይ ቀርኒ ኣፍሪቃ there is no any ኣብ ዝኾነ ይኹን ሃገር ኣንፃርና ምናልባት ከም ኣንፃርና ክንሪያ ንኽእል ቱርኪ ምስ ኢትዮጵያ ብዙሕ ኢንቨስትመንት ስለ ዘለዋ እዩ ንኣብዪ ኣሕመድ ድማ ድሮናት ትሸጠሉ እያ ስለ ዝበሃል እዩ እዚ ከዓ ከም ሃገር ኩለን ሃገራት ቻይናስ ምስ ኢትዮጵያ ትሰርሓላ እንድያ ብመንገዲ ራሽያ ትሰርሓላ እንድያ ስለዚ ኤርትራ ተደጋጋሚ ዝብሎ ምስ ቱርክን ምስ ቀጠርን ኣክቲቭ ዲፕሎማሲ ከድልያ ከም ዝኽእል ንሻዕብያ ኣይትንገሮ ኢልኩም ትዛረቡ ነይሮም ዘለዋ ኣነ ከም ኤርትራዊ የዛረብ ዘለኹ ኮፍ ኢሉ ንዓይ ዝከታተል ሚኒስትር ኣሎ ኢለ እውን ኣይኣምነ ብሓፈሻ ግን ምስ ቱርኪ ከምኡ ድማ ምስ ቀጠር ዘለና ዝምድና ተቐላጢፍና ክንዕፅግኖ ኣገዳሲ እዩ ክልቲአን ሃገራት ድማ ኣዝየን ኣገደስቲ እየን ንዓና ምክንያቱ ዲፕሎማስያዊ ጭወዳ ኣለዎን ኣክቲቭ ሮል ድማ እዩ ዘለዎን ንጡፍ ስዑድያ ንኣብነት ወላ ግብፂ ተሪኻዮ ንጡፍ ኣይኮነን ግብፂ ብመንፅር ናይ ቀጠር ብመንፅር ናይ ቱርኪ ንጡፍ ኣይኮነን ግብፂ ካይንድ ኦፍ ስሎው ሪኣክሽን እዩ ዘሎ ብሸከ ናይ ኢትዮጵያ ጉዳይ ካልእ ንጡፍ ዝኾነ ምንቅስቃሳት የብሉን ወላ እውን ኣብ ናይ ኢትዮጵያ እንትኾነ እዚ ኩሉ ገይርድ እናተሰርሐ ክግዕርን ክህድድን እምበር ኣብ ስጉምቲ ወይ እውን ውግእ ክጅምር ማለት ኣይኮንኩን ግን ሪል ዝኾነ ጭቡጥ ዝኾነ ዓበይ ኣስተዋፅኦ ዝገብር ኩነታት ኣይንሪኢና ንኣብነት ኤርትራ ሲ ምስ ኢትዮጵያ ትተፋናኖ ዘላ ይርኢ ኣሎ ግብፂ ዝበሃል ማለት እዩ So yes ምስ ኤርትራ ዲል ጌርና ገበርናን ይበሃል ዘሎ እምበር ሓደ ዓብ ነገር ኣብ ጎኒ ኤርትራ ደው ከም ዝበሉ ኣይንርኢና ዘለና ወላ ፕሬዚደንት ኢሳያስ ኣብ ኢንተርቪው ናቱ ግብፂ እውን እኮ ኣበርክቶ ናቱ ዝሕትሉ እዩ ዘሎ ኢሉ ቅድሚ ናብ ግብፂ ምኻዱ እዚ ናይ ወርሒ 10 ዝገሾ ዘይኮነ ቅድሚ እዩ ኣብ ወርሒ 6-7 ኣብ ዝገበረ ኢንተርቪው ግብፂ ኣበየለ ኢሉ ኣብ ጉዳይ ናይ ሱዳን እውን የለን ዛሕቲሉ እዩ ዘሎ ኣበርክቶ ናቱ ስዑድያ ኣበየለ ኢሉ የለውን እኮ እዚኦም ኢሉ ኣበርክቶ ናቶም ክሕይል ዝግባእ ኢሉ ተዛሪቡ ነይሩ ሓቁ ምክንያቱ እዚኦም ንኢንተረስት ናቶም ጎያይቲ ይኮኑ ብግምጣሉ ቱርኪ is very active ብዙሕ ነገር ክገብር ዝኽእል ሓይሊ ቀጠር ድማ ኤክስትሪምሊ ኣክቲቭ እዩ ካብ ስዑድያ ንላዕሊ ኣብ ዲፕሎማሲ ቀጠር እዩ ዝጓየ ኣብ ዲፕሎማሲ ንኣሜሪካ 10 ግዜ ንኣሜሪካ ዝኸይድ
ابز قربا معلتات الكيدنا كاب امارات نلعلون اماراتكم من قد اسرائيل سالطه زلو امبر بعلو بزغبرو زلو لوبي يخم بعلو زغبرو دبلوماسي قطر زي حيل ابتي زوباتي اب دبلوماس مالتي امارات اب قطبا يس بزح بزنسز كلام لا قال لهم او بزح كنزار بين خلينا ني قطر دمامتي يقدمهم امارات تلكا حماق زخون وتهدراو كايدا خاصله زلو اكتيف زخون وتهدراو قلصم الله نزن هاجرات دبتن زلوكو بدبلوماسي بگنزب ጥራ ይኮን እጥቅ ምልሻን ካልን መርሰነርን ካለ ቴክኖሎጂታትን ሂዞም አባይታ ብዙሕ ዕንወት ከውርዱ ዝኽእሉ እዮም ኣፅዋር ክዕጥቑ ዝኽእሉ እዮም ከም ኢማራት ዘዕጥቕ የለና ኣብዚ እዋን እዚ ወላ ትርኩ በሎ ካብ ትርኩ ገዚኡ ንኢማራት ንካልእ ዘዕጥቕ እዩ ስለዚ ምስ ትርኩ ዝግበር ዝምድና ንሱዳን ኣገዳሲ እዩ ጉዳይ ናይ ሱዳን ድማ ኤርትራ ስለ ዘገድሳ ምስ ትርኩ ዘሎ ዝምድናን ምስ ኢማራት ዘሎ ዝምድናን ኣብዚ እንተሪኹሞ ኣብዚ ቻርት ንሪኦ ዘለና እዚ ጉዳይ እዚ ንዓና ኣብ ኩሉ ዝፀልወና እዩ ከም ኩለና ኣብ ከባቢና ዘሎ ሓይልታት ተሪኻየን ንዓና ብድሆ ክፈጥራ ዝኽእላ ስለ ዝኾና እቲ እስራኤል ኢማራት ትሪእዎ ኣለኹም ኣብ ኩሉ ስለዚ እዚ እንድሕሪ ኮይኑ ኤርትራ ኩላቶም እቶም ኣንፃር ናይዚ ሓይሊ ንምኻድ ክሕግዙ ዝኽእሉ ንዓና መሻርክትና እዮም ስለዚ ኤርትራ ምስ ቀጠርን ምስ ትርኩን ኣብ ልዕሊ ምስ ስዑድያ ምስ ግብፅን ጌራቶ ዘላ ሓያል ዝምድና እንተትገብር ፅቡቅ እዩ ኩሉ እዚ ንብሎ ዘለና እንታይ ነገር ይርስሓለ ትርኢ ኣሎ ዓበይቲ ሓይልታት ተረሲዖም where is America or China or Russia no these big players are not playing a big role ዶም ዓበይቲ ሓይልታት ዝበሃሉ ዓብ ተራ የብሎም ኣብዚ ከባቢና ሕጂ ስለምንታይ እዚ ዓብይ ሓይሊ ዝበሃል ኣሜሪካ እዩ ንዞባና ናብዞም ዓረብ ደርቢዎ እዩ ንስኻትኩም ብዝመስለኩም ግበሩ ረብሓናተይ ሓልይኹም ኢልዎ ኣብ ትሕትናተይ ግን ድሌትኩም ግበሩ ኢልዎ ስለዚ ዶናልድ ትራምፕ ንኢማራትን እስራኤልን ንኢማራትን ንቀጠርን ንስዑድያን ከምኡውን ንትርኩን ይሕዝ ዘሎ ኣርባዕትዮም እዚኦም ናቱ መጋባርያታት ምስ ሰርሑ እዮም ኣብ ትሕቲኡ ግብፂ እውን እንኮላይ ማለት እዩ ድሕሪኡ ነናትኩም ኣጀንዳ ግበሩ እዚ ዓይነት እዩ ነናቶም ኣጀንዳ ይትገራጮ ዘሎ ፀገም ኮይኑ ዘሎ እጂ ሰው ኣብዚ ኩሉ ግርጭት ዘሎ ኤርትራ መንጎ እያ ዘላ ኤርትራ መንጎ ስለ ዘላ ድማ ምስ ማንም ክትፅበ ስለ ዘይትኽእል ኣሰላልፋ ናታ መመሊሱ ክሕይል ኣለዎ እቲ ድሮ ተገይሩ ዘሎ ኣብ መንጎ ስዑድያን ምስ ስዑድያ ምስ ግብፅን ተገይሩ ዘሎ ኣዝዩ ብሪልያንት ምዃኑ ደጊምና ደጋጊምና ኣነፂርና ፈሊጥና ኣለና ጥራይ መሊሱ ሶሊዲፋይ ክንገብሮ ኣለና መሊሱ ክሕይልን ክድርዕን ክኽእላሉ ተሓርካ ካብ ሽማዊ ናብ ተግባራዊ ዝሰግረሉ መንገዲ ክንርኢ ኣለና ኢና ንብል ዘለና ንቐፅል ኣብዚ ለምቀነ ተዛርብ ዘላ ርእሲ ክንከይድ ሓደ ካብኡ እዚ ነዚ ናይ እስራኤል ተገይሩ ዘሎ እስከ ቁርብ ብዕምቆት ክንሪኦ ክንፍትን እንታይ ማለት እዩ እዚ ተገይሩ ዘሎ ዲል ኣዛሪባቶላ ንሶማሊላንድ ብዓብዩ ዓብ ዓወት ክኸውን ይኽእል እዩ ምክንያቱ ካብ 30 ዓመት ጀሚሮም ንእስራኤል ክምሕፀንዋን ክልምንዋን እዮም ፀኒሖም ኣፍልጦ ንክትቦም ምክንያቱ ብእስራኤል ኣቢሎም ናይ ኣሜሪካን ናይ ምዕራብ ኣውሮፓን ኣፍልጦ ናይ ምርካብ ዕድል ዓብ ስለ ዝኸውን ብእስራኤል ግን ብዙሕ መልሲ ከይተዋህቦም እዩ ፀኒሑ ሕጂ ግን እዚ ከም ዓብይ ፅቡቅ ዜና ተገይሩ ክውሰድ ይከኣል እዩ ካልእ ኣብ አንፃር ከዓ ናይ እስራኤል ንሶማሊላንድ ኣፍልጦ ምሃብ ካብ ዓዲ ሶቨሬን ስቴት ኮይና ማለት ኣይኮነን ምክንያቱ እቲ ጉዳይ ክሳብ ናብ ባይቶ ፀጥታ ክሳብ ዝቐርብ ሴኪሪቲ ካውንስል ሞቢል እውን ብናይ ዩናይትድ ኔሽንስ ክሳብ ኣፍልጦ ክሳብ ዝረኽቡ ብዙሕ ለውጢ ክገብር ኣይኮነን ካልኦት መንግስታት ከይፈለጣ ክፀንሓ እየን ስለዚ እዚ ዓይነት ድፊት ከም ፅቡቅ ዜና ንሶማሊላንድ ከም ፅቡቅ ዜና ከዓ ንኢትዮጵያ ክኸውን ይኽእል እዩ እስራኤል ንሶማሊላንድ ኣፍልጦ ክትህብ ዝደረኻ ስትራቴጂካዊ ድሌት እንታይ እዩ እዚ ውሳነ ብፍላይ ድማ ኣብ ቀይሕ ባሕርን ዞባ ቀርኒ ኣፍሪቃን ምስ ፀጥታውን ዲፕሎማስያውን ሽቶታት ከ ብኸመይ ክዛመድ ይኽእሉ ሶማሊላንድ ኣብቲ መእተዊ ናይ ኤደን ጋልፍ ዝበሃል ዝኾነ ደቡባዊ መእተዊ ናይ ቀይሕ ባሕሪ ማለት እዩ ቀይሕ ባሕሪ ከዓ ምስ ናይ ኢንዲያን ኦሽን ናይ ህንዲ ውቅያኖስን ናይ ዓረብ ባሕሪ ዝበሃል ከዓ ምስኡ ዝተኣሳሰረ ስለዝኾነ ኣገዳሲ ስትራቴጂካዊ ቦታ ክበሃል ይከኣል እዩ ኣብኡ ኮንካ ብዙሕ ወታደራውን ካልእ ናይ ፀጥታ ስራሓትን ክስራሕ ይከኣል እዩ በዚ ምክንያት እቲ ናይ እስራኤል ተገዳስነት ኣብዚ ከባቢ እዚ ካብዚ ዝተላዕለ እዩ ክበሃል ይከኣል እዩ ካብኡ ሓሊፍካ እውን ብኢማራት ኦልሬዲ ኣብ ባርበራ ስራሕ ከም ዝነበሮም ከምኡውን ናይ ነፈርቲ መዕለቢ ኤርፖርት ከም ዘለዎም ናይ ወታደራዊ ነፈርቲ ካብኡ እውን ከይረሓካ ካብ 250 ኪሎ ሜትር ንታሕቲ ዝኾነ ርሕቀት ዘሎ ናይ ሶብቀጥራ ዝበሃል ደሴት ኣሎ ኣብቲ ከባቢ ማለት እዩ ስለዚ እዚ ከባቢ እዚ ኣብኡ እስራኤል ብናይ ሓገዝ ናይ ኢማራትን ብሓገዝ ናይ ኢትዮጵያን ኣብዚ ከባቢ እዚ እንድሕር ክትህሉ ናይ ምኽኣል ዓቕሚ ክህልዋ እዩ ማለት እዩ እዚ ግን ገና ብሕጂ ዝርአ እዩ እቲ ናይ መቐዲሾ መንግስቲ እሱ ስለ ዝኾነ ዕላው ተፈላጥነት ዘለዎ ሕጂ ከመይ ክገብሩ እዮም እዚ ናይ እስራኤል ኣፍልጦ ምእንታን ከይስፍሕፋሕን ካልኦት ሃገራት ከይስዕብኦን ዓብይ ፅዑቕ ዝኾነ ናይ ዲፕሎማስያዊ ውግእ ወይ ከዓ ናይ ዲፕሎማስያዊ ካልሲ ገይሮም እንድሕር ተዓዊቶም ጠጠው ከብልዎ ይኽእሉ እዮም እንተዘይኮነ ግን ኢትዮጵያ ብፍላይ ነዚ ጉዳይ እዚ ስዒባ ንሳውን ከምኡ ኣፍልጦ ክበያ ኢላ ያ ሚን እዚ ብዙሕ ነገር ዘለዎ ምዃኑ ድሮ ተገንዚብና ኣለና እስከ ናብቲ
ኣጀንዳ ናይዞም ጎረባብትና ንመለስ እንታይ እዮም ክገብሩ ዝደልዩ ዘለዉ መጀመርያ ንሕና እታ ጌርናዮ ዘለና ምንርአ ኣብዚ ብዛዕባ እዚ ናይ እስራኤል እዞም ጎረቤትና እንታይ ይብሉ እስከ እስራኤል ሪኮግናይዝ ሶማሊላንድ what could Ethiopia's next move be ኢትዮጵያ እንታይ እዩ ናታ ስጉምቲ ክኸውን ዘለዎ እዮም ዝብሉ ዘለዉ ኦኬ እንታይ እዩ ስጉምቲ ኩናቱ መጀመርያ እስራኤል ናይ መጀመርያ ብዩ ናይ ዩኤን ኣባል ሃገር ንሶማሊላንድ ኣፍልጦ ዝሃበታ እያ ስትራቴጂካዊ ጥቕምናቱ ናይ ባቤል መንደብ ኣብቲ ናይ ጋልፎ ፋዕደን ዝበሃል ኣገዳሲ ዝኾነ ምሕንቆ ኣብቲ ቦታቲ ምስ ኣገዳሲት ሃገር ሽርክነት ትፈጥር ስለ ዘላ ንሑት ንምህራም ድዩ ኣብቲ ቦታቲ ቁፅፅር ንምዕባይ ንእስራኤል ኣገዳስነት ክህልዎ ከም ዝኽእል እዩ ዝንገር ዘሎ ኣካል ናቱ ድማ እቲ ኣብርሃም ኣኮርድስ ዝበሃል ድማ ንኣፍልጦ ከምኡውን ምስፍሕፋሕ ናይቲ ኣብርሃም ኣኮርድስ ክኸውን ይኽእል እዩ ዶናልድ ትራምፕ ድማ ከም መበገሲ ነዚ ኣብርሃም ኣኮርድስ ዝበሃል ዘበገሶ ኮይኑ ስለ ዝዛረብ ንዑ ዝያዳ ከም ኣጀንዳ ክጥቀሙሉ እዮም ማለት እዩ ሪጂናል ሪኣክሽንስ ግብረ መልሲ ክሳብ ሕጂ ካብ ሶማልያ ካብ መቃዲሹ ማለት እዩ ሓያል ዝኾነ ተቃውሞ መፅሎ ሓንቲ ሶማልያ ዝብል ጭርሖ ስለ ዘሎ ማለት እዩ ካብኡ ኢጅፕት rejects recognition to safeguard Red Sea influence and counter Ethiopia's potential advantage ግብፂ ብቐጥታ ነፂጋቶላ ቱርኪ ነፂጋቶላ ግብፂ ንድነፀጎቶ ይብሉ ኢትዮጵያ ናብ ባሕሪ ክትመፅእ ስለ ዘይደልዩ እዮም ዝብሉ ዘለዉ ስለዚ ቱርኪ ድማ sees recognition as a challenge to its investment and growing footprint in Somalia and Sudan ስለዚ ቱርኪ ድማ ነዚ ኣፍልጦ ናይ እስራኤል ትገብሮ ዘላ ኣብ መንጎ ቱርክን እስራኤልን ሓያል ዝኾነ ክርክር ይጋጥም ስለ ዘሎ ነቲ ናታ ፅልዋ ኣብ ቀርኒ ኣፍሪካ ንምግታእን ንዑ ንምድኻምን ኢላ ትመፅእ ከም ዘላን እሱ ንዑ ኢላያ ነዚያ ኣፍልጦ ትባላ ይብሎ ጅቡቲ ድማ opposes recognition to protect its status as a primary Red Sea hub ጅቡቲ ድማ እንኮ ናይ ቀይሕ ባሕሪ ሃብ ክትከውን ስለትደሊ እዚ ናይ ኣፍልጦ ናይ ሶማሊላንድ ዘይተደልየ ውድድር ከምፃላ ስለ ዝኽእል ትቃወመላ ይብሉ ኣለዉ ዓበይቲ ሓይልታት ራሻ interested in በርበራ ፖርት ኣክሰስ ራሻ ኣብቲ በርበራ ደልያ ነይረያ ግን ሶማሊላንድ ኣብያታ ከም ዝነበረት ዝዝከር እዩ recent Russian overturn under western pressure እዚ ምስ ራሻ እውን ሓሲቦም ነይሮም እዮም ኣይሰለጥን ስለ ዝኾነ እምበር ቻይና firmly backs Somali unity ቻይና ንጹር ዝኾነ ሓንቲ ሶማልያ ዩናይትድ ሶማሊያ ፖሊሲ ዘለዎም ናይ ሶማሊላንድ ናፅነት ድማ ምስቲ ናቶም ናይ ታይዋን ጉዳይ ከምኡውን ሶማሊላንድ ምስ ታይዋን ርክብ ስለ ዘሎ ሓያል ተቃውሞ እዩ ዘለዋ ኣሜሪካ officially supports one Somalia, but signs of reconsidering exit. African visit, congressional proposals and blah blah. ስለዚ ኢትዮጵያ ኣሜሪካ ወላ እኳ ዓባይ ሶማልያን ሓንቲ ሶማልያን ዝብል መርገፅ እንተለዎም ናይ ምህዳም ተኽእሎ ግን ኣለዎ ምክንያቱ ካብ ጅቡቲ ተወሳኺ ኣብ በርበራ ወይ እውን ኣብ ሶማሊላንድ ቤዝ ንክገብሩ ንግዲ ክገብሩ ፈተነታት ከም ዘሎ እዩ ዝንገር ናይ ኢትዮጵያ ኸ ኣብ ወርሒ 1/24 ሓደ memorandum of understanding ገይሮም ነይሮም ግን ኣብ መወዳእታ ጠጠው ኣቢሎም strategic patience አዲስ ኣበባ balance long term Red Sea access goals with regional stability avoiding premature recognition ኢትዮጵያ ወላ እኳ ነቲ ኣፍልጦ ንክትብ ሓሳብ ኣበጊሳ እንተነበረት ብሰንኪ ዝጋጠማ ወዲቓ ንሳቶም ግን እንታይ ይብሉ ትዕግስቲ ስትራቴጂካዊ ትዕግስቲ ኢና መሪፅና ካልኦት ክገብርዎ ስለ ዝመረፅና ብላብላ ይብሉ well we'll see ማለት ንትዕግስቱ እዮም ፈሪድኩም ገርኩም ወይ ዝተሳዒርኩም ብሕጂ ክረ ዲፕሎማቲክ ካልኩላስ ኢትዮጵያስ eventual move will shape Horn of Africa dynamics and ኣታታይ ዝበለ ሃገርገር እዮም ዝብሉ ኣብ ቀርኒ ኣፍሪካ ወላ ሓንቲ ክትገብሩ ይትኽእሉን ኢኹም ቀርኒ ኣፍሪካ ብጃካ ተሃገርኩም ንስኹም ክገብርዎ ትኽእሉ ያለን ተድህልው ነይሮም ኣብ ጅቡቲ እዞም ኩሎም ሓይልታት ኣይመፁ ነይሮም ኣብ ሶማልያ እዞም ኩሎም ሓይልታት ኣይማተው ነይሮም ሱዳን ዘሎ ኩነታት ገለ ምገበርኩም there's nothing ኢትዮጵያ ክትገብሮ ትኽእል ኣብዚ ኩነታት እዚ ብጃካ ነዊሕ መልሓስ ጌርካ ምዝራብ ማለት እዩ potential cascading effects ካልኦት ከ other states example South Sudan Guinea may follow Israel's lead reinforcing Somaliland جي من ينتدحري إسرائيل تقبلنت كباز خلان تحريلك أب أفريقيا زلوا هجرات إسرائيل تزوران هجرات كونا خلوا هذا كابهم دبوب السودان يبهال له معناته مس إمارات أبزوان زي تهاجر أب كبيت كلو لو سلزلوا جنزب كنا بكاين عند علمه دبوب السودان كجبر كم زخلين جرالو كانوا تحيلات جن حيان زخونة تقامو يجبر خمسة رلنا زمت زلمة معلتات بزح سنتات كجبر كرأيلو زخل كنتاتنا نرزلنا but again we're gonna see what happens in Eritrea أبزق دايزي نيرترا انتهي انت جبرت يحشا بخمي من قدي كتقصل تخل إيرترا أبزين دهري الكمني أنا بأي وجن
መጀመሪያ ንዓና ዝምልከት ጉዳይ እኳ ብዓብዩ እንተዘይኮነ እዚ ጉዳይ እዚ ዝምልከተና ናይ ዞባናዩ ኤርትራ ስቕታ ይመርፃነ ስትራቴጂክ ሳይለንስ ትም ክትብል ትኽእል ኣብዚ እዋን እዚ ዝኾነ ትድግፎን ትቃወሞ ዘይኮነስ ከምቲ ካልእ ግዜ ትብሎ ትም ትብል ማለት እዩ እንተኮይኑ ድማ ከም ናተይ ድሌት ክንምንታይ ናይ ሶማሊላንድን ህዝብን ገለገለን ገዲፍካ ናትካ ዝኾነ ሪዝን ክትበ ትኽእል ኢኻ ናይ ዓለም ሕጊ ክትግበር ኣለዎ መባልያታ ዝበለፀት ኣብቲ ጎና ዓለማዊ ሕጊ ጠጠው ክንብል ክንክል ኣለና ስለዚ ልውላውነትን ግዛታዊ ሓድነትን ናይ ሶማልያ ክኽበር ክኽእል ኣለዎ ፒሪየድ ሕብረት ኣፍሪቃ ከምኡ ኢሉ ኣሎ ናይ ኣረብ ሊግስ ኩሉ ዓለም ኢንተርናሽናል ሎው ድማ ከምኡ ዝብል ስለዚ ንዓለም ለኻዊ ሕጊ ዝጥሕዝ ዘሎ ትድግፈሉ ምክንያት የለን ትም እንተበልካ እውን ንዓኒ ኤርትራ ደዋፃ ኣይኮነን ትም እውን ደዋፃና ኣይኮነን ኣክቹሊ ግን ቀስ ኢልና መዚና ከምልስ ንኽእል ንኸውን ነዚ ድማ መንግስቲ ኤርትራ I'm pretty sure they already know ኩን ምንቅስቃሳት ምክንያቱ ላስ ኢንተርቪው ናይ ፕሬዚደንት ኢሳያስ ኣከባቢና ብዙሕ ታርጌትን ዝኾነ ምንቅስቃሳት ክንርኢና ዝብል ዘረባ ሂቡ ነይሩ ወልሲ ናበይ ገፁ ክኸይድ እዩ ሕጂ ግን ነቲ ኩነታት ናንበብና ክንከይድ ኢና ካልኦት ሃገራት ኣይገብሩ ኣለዉ ናበይ ገፆም ይኸዱ ኣለዉ ንኩሉ ኣተሓሒዝና ክንሪዮን ክንግንዘቦን ኢና ቀፅል ኃይለ ሥላሴ ጊዜ ጀምሮ የሽምቅ ውጊያ በዛን ጊዜ በደንብ የተጀመረበት ወቅት ነው በኃይለ ሥላሴ ጊዜ ይሄ ምንድነው በፈረንጅ በ1960 ኤርትራ ወደ ኢትዮጵያ እናት ሀገሯ ትደባልቃለች ተብሎ የፌዴሬሽን ባንዲራ ወርዶ የኢትዮጵያ ባንዲራ ከተሰቀለ በኋላ በ1961 ዓ.ም ከዛ በኋላ ኢኤልኤፍ ነው የተመሰረተው ኤርትራ ሊብሬሽን ፍሮንት እኛ ጀበሃ የሚባለው ማለት ነው ኢኤልኤፍ ወይም ጀበሃ የተመሰረተው ካይሮ ነው ግብጽ ውስጥ ማለት ነው እና የጸረ ሽምቅ ውጊያ ያኔ ነው የተጀመረው ያኔ በንጉሱ ጊዜ ያንሆይ ሰው የትም ቦታም ተንቀሳቅሶ እነዚህን ሰዎች መቶችና ግብረ ኃይሎች ከአንድ ቦታ ወደ የመጨረሻውን የማጥቃት ውጊያ አንድል ማድረግ አልቻለም ለምንድን ነው የቀዳማዊ ኃይለ ሥላሴ መንግስትና የደርግ መንግስት በመነሻውን እንታይ እዩ ዝብል መሲልኩም ኣብዚ ባጫ ደበለ ኤክስፐርት ናይዚ ቃልስታት ኣብ ኤርትራ ዝነበረን ሕጂ ድማ ኣብ ኢትዮጵያ ዝካየድ ዘሎ ናይ ዝተፈላለዩ ሓይልታት ንሳቶም እኳ ከም ሓደ ሕማቅ ኩናት ወይ እውን ዕግርግር ዓይነት ገይሮም እዮም ዝገልፅዎ ግን ቃልሲ ናይ ህዝቢ ብኸመይ መንገዲ እዚ ካውንተር ቴሮሪዝም ክኢላ ኮይኑ እንዲ መፅሓፍ ፅሒፍሎም ዘሎ ከመይ ጌርካ ግብረ ሽበራዊ ቃልስታት ትውግዶም ንዝበል ዘማኽር ሕጂ ኣብኡ ክዛረብ ከሎ መጀመርያ ኣብ ታሪክ ናይ ኢትዮጵያ ከምዚ ዓይነት ውግእ ወይ እውን ናይ ጉሪላ ዓይነት ኩናት ዝጀመረ ኣብ ኤርትራ እዩ ንሱ ድማ ፌደሬሽን ሃይለ ሥላሴ ምስ ወደቆ ኣብ ካይሮ እዩ ተበጊሱ ትቃልሲ እዩ ዝብል እቲ ዘይፈልጥ ወይ ከዓ ንፀማ መሊስካ ፅምመ ወይ ከዓ ደንቂሩ ዘሎ መሊስካ ደንቁሮ እንድዩ ብዝኾነ እቲ ዝብሎ ዘሎ ዘረባ እንታይ ይብል ነዚ መፍትሒ ግን ብኩናት ጥራይ ኮንካ ትፈትሖ እዩ ዝብል እንተይዳ ትገብር እንተበልዎ ድማ ፖለቲካዊ ፀገም እንተኮይኑ ብፖለቲካዊ መንገዲ ኢኻ ትፈትሖ ስለዚ ኤርትራውያን እንድሕሪ ባንዴራ ናቶም ብምውራዳ ተቆጢዖም ነይሮም ንዑዩ ክፈትሕ ነይሩ ሃይለ ሥላሴ ደርጊ እውን ንዑዩ ክቕይር ነይርዎ ስለዚ ፖለቲካዊ ሕቶ ንሓደ ንፖለቲካዊ ሕቶ ክዕሪ ኢሉ ንዝቃለስ ዘሎ ብቃልሲ ኮንካ ትስዕሮ እንታይዳ ብፖለቲካዊ መፍትሒ ኢኻ ትስዕሮ ኢሉ ህዝቢ ኤርትራ ናብ ፅነቱ ዝደሊ ነይሩ ህዝቢ ኤርትራ ናብ ፅነቱ ይደሊ ነይሩ እዛ ስኻ ትብላ ዘለካ ንገሮም ሕጂ እውን እኮ እዚ ኩሉ ዕግርግር ትገብርዎ ዘሎም እዚ ሕጂ ብዛዕባ ናይ ሻዕብያ ናይ ኤርትራ ናይ ጀብሃን ገለ ካብ ትዛረብ ፋኖ እንታይ ኮይኑ ይቃለሰካ ኣሎ ዘይትዛረብ ፖለቲካዊ መንገዲ እንታይ ደሎ ፋኖ ሪኻ ምስ ፋኖ ክትዘራረብ ዘይትደሊ መን ከልኪልካ መፅሓፍ ምፅሓፍ ኣድሊካ ናብ ከይድካ ሕሹቕ ዘይትብሉ but these people are like delusions ነቲ ዘለዎም ፀገም ብዛዕባ ናይ 50 ዓመት 60 ዓመት ታሪክ ክንትዛረቡ right now ኢትዮጵያ ኣብ ጋምቤላ ሓድሽ ኩናት ክጅምር ይበሃል ኣሎ ኣብ ኣምሓራ ዘሎ ኩናት ሰበንዝ ግን ፈሊጥዎ ኣሎ ኩሉ ሰብ ፈሊጥዎ ኣሎ ኣብኡ ዝጋጥም ዘሎ ዕግርግር ካሊእ እዩ ኣብ ኦሮሚያ ዘሎ everybody knows ሶማል ክልል ሶማል ተወጋዴን ዝበሃል ድሮ ትቃልሲ ናይ ክልል ሶማል ናብ ኣክቲቭ ናብ ኩናት ክቕየር ከም ዝኽእል ንገር ኣሎ ዓፋር ናብ ኩናት ገፅ ይኸይድ ኣሎ ትግራይ እንታይ ገብሮም ኣሎ ድማ ርዩ this country is like broken beyond repair ይብሉ ፈፂንካ ንክትዕረ ትኽእል እያ ኢልካ ትዛረበላ ሃገር ኣይኮኑ ክንሪአ ኢና ንሓንሱ ካልእ ኣብዚ ስምዕዎም ከዓ መድሎች በኤርትራ መንግስት በኩል እየተፈጸመበት እንደሆነ ይገልጻልና እንደው ታሪካዊ ዳራው ምንድነው ይሄንን መግለጫ እንድታወጡ ያደረጋችሁ መሬት ላይ ያለ ሁለተኛ እንደነበሩ አይነት ቡድን ነው እንጂ በርናማ የላቸው ፍርድ ቤት የላቸው እንደመጡ እንደዛው ነው ያሉት ጊዜያዊ በተባለው
አይነት ነው ያለው ጊዜያዊ መንግስት ይባል ነበር በዚህ በዛው ህዝቡ እድል አልገጠመም ይባስ ሕጂ ኣብዚያ ነዚ ኣይኮንኩን ክገብረልኩም ደልየፅኔ anyway ሲ ኩሉ ሓደ እዩ ከም ትሪእዎ ዘለኹም ኣብ ልዕለና ኩሉ ዓይነት መጥቃዕቲ እዮም ኣበጊሶም ዘለዉ ንኤርትራ ንኩሉ ስርዓታት ናይ ኤርትራ ኣብ ምዝንጣልን ኣብ ምህራምን ከም ሓደ ዓብይ ኣጀንዳ እዩ ዝስራሓሉ ዘሎ and መንግስቲ ኤርትራ መሊሱሎ actually ነዚ ጉዳይ እዚ እኳ እንተደይኮነ መሊሱሎም ኣሎ እዩ ነዚ ይከታተሎ ከም ዘሎ ነቲ ኢትዮጵያ ስርዓት ናይ ኢትዮጵያ ዝገብሮ ዘሎ ታሪክና ንምፍብራኽ ድራማታት ዝሰርሑ ዘሎ መንግስቲ ኤርትራ መሊሱሎም ኣሎ ፅንሕ ኢለከረየኩም እየ ስለዚ ጉዳይ ናቶም ገዲፎም ኣብ ጉዳይ ናትና ሞር ኢንቨስትድ ኮይኖም ሞር ውሽጢ ጉዳይ ናይ ውሽጣዊ ኩነታት ናይ ኤርትራ ተኣሊኾም ንግሆም ምሸትን ብዛዕባ ዝብልዎን ዝገብርዎን ዘሎ ኩሉ ሰብ ዝዕዘቦ ዘሎ እዩ ኤርትራ መልሲ ኣብ ድሕሪት ክበኩም ሓንቲ ኤግዛክትሊ ነዛ ቃል ወንተ ዘይበልና ብርትዕ ዝበለት መልሲ ይቦም ኣሎ ካልእ ኣብዚ ካልእ ግዜ ከም ፃልኩም እየ እዛ ናይ ዓፋር ዝብላ ዘሎ እስከ ኣብዚያ ሓንቲ ከስማ ፖለቲካል ላንድስኬፕ ፖስት ኦልሬዲ ተጠቀማለች ማለት ነው ከኢትዮጵያ ወጥቶ አያውቅም በአፋር ይወራሉ ስለዚህ አሁን ወደ አሳብ አካባቢ እንያዝና አሳብ ወደ ኢትዮጵያ ለመጠቀም ጣሊያን ከያዘች በኋላ ኢትዮጵያ ጋር እንድትጠቀም የመጀመሪያው ሚና የተጫወቱት የአፋር ሱልጣኖች ናቸው የአብሳው መሐመድ ሐንፈሬና የራሓይቱ ሱልጣን ዲኒ ቡርሃን ነበር ከም ትሪእዎም ዘለኹም እዚኦም ቶም ኤክስፐርት ናይ ዓፋር ተባሂሎም ደምፅዎም ዘለዉ ኣክንዲ ወላ እውን ካብኡ ናቡ ማለት እዩ ደሃብኖም ብዛዕባ ኢትዮጵያ ክዛረባ ይግብኦም እዩ ማለት ናይ ዓፋር ኣጀንዳ ኣለና እንድሕር ዝብሉ ኮይኖም ብርግፅ ናይ ኢትዮጵያ ኣጀንዳ ክገብሩ እዮም ፕላትፎርም ተዋሂቦም ዘሎ ንፈልጥ ኢና ትገይ ኣብ ኤርትራ ዘሎ ዓፋር ግን ኤርትራዊ እዩ ኣኸለ ኣብ እንታይ ዝብል እዚ ሕጂ ብምሉእ እቲ ኣብቲ ገባሕሪ ናይ ካብ ባፅዕ ጀሚሩ ክሳብ ዓሰብ ዘሎ ናይ ህዝቢ ዓፋር እዩ ዓፋር ህዝቢ ኣብኡ ይቕመጥ ኣሎ ኤርትራ ትበሃል ሃገር ግን ኤርትራ እያ ናይ ኩሉ ህዝቢ እዩ እቲ ዓፋር ኣብኡ ዘሎ እውን እንተኾነ ነቲ ኣብ ጋሽባርካ ዘሎ ፀጋታት እውን ናትዩ ስለዚ እዚ ረሳሓት ሓሳስባ ናቶም ናብ ህዝብና ክእትዎ ናብቲ ምምቕቓል ናይ ህዝብና እዚ እንታይ ዝብል እጂ ካልአይቲ ኣብ ካልእ ገምፃልኩም እየ ኢማራት ኣብ ባፅዕ ዝነበረትሉ ንህዝቢ ዓፋር ከተትሑነ ኢላ ረድኤት ክትቦ ትሓስብ ስለ ዝነበረት መንግስቲ ኤርትራ ግን ይኽልክል ነይሩ ይብል እንታይ ማለት እዩ እቲ ዓፋር እቲ ኢማራት ዝበሃል ነታ ኣጀንዳ ናይ ዓፋር ዝያዳ ዝፍብርኻ ዘሎ ኣብቲ ክልል ዓፋር እቲ ኢማራት ስለ ዝኾነ ኣብ ውሽጢ ኤርትራ መፅኡ ከሎ ድማ ኣብ ኤርትራ በይስ ከለዎ ነቶም ህዝቢ ዓፋር ብፍሉይ ክሕግዞም ይፍትን ከም ዝነበረ ይዝንገር ሜኒ ኬይዝስ ነቲ ኩነታት ናይ ዓፋር ናብ ምጥምዛዝ ብዙሕ ኣጀንዳ እዚ ዘረባ ናይ እዚኣቶም ክገርመኩም ናብቲ ዓፋር ኣይደኖ ህዝቢ ዓፋር ከመይ ግን ብዙሕ ፕሮፓጋንዳ ክኣትዎ ከም ዝኽእል ግምት ኣለና ብህዝቢ ዓፋር ምክንያቱ ብዓፋር ዝዓበየ ኣጀንዳ ገይርዎ እንተሎ ብቋንቋ ዓፋር ክሓልፍ ዝኽእል ፕሮፓጋንዳ ናቶም ድማ ምግማቱ ከቢድ ቀሊል ኣይመስለኒ ስለዚ ልክዕ ከምቲ ኣብ ትግራይ ንነዊሕ እዋን ንኤርትራ ብትግራይ ትግርኛ ዶ ገለ እናተባሃለ ብዙሕ ድራማ ተገይሩ ዝሞተት መይታያሳ በቃ ተቐቢራ እታ ጉዳይ እቲያ ካብ ብልፅግና ማለት ወይ ኣትሊስት ካብ 4 ኪሎ መይታ እዛ ጉዳይ እዚኣ ኣይኮነን ኤርትራን ኢትዮጵያን ብሓደ ተጋሩ ንኤርትራ ብሓደ ክኾኑ ትፁምዶ ክፈርስ እዮም ዝደልዩ ዘለዉ ዝኾነ ይኹን ርክብ ክህሉ ይደልዩ እዮም ኣብ መንጎም ስለዚ ታኡንኮ ንሳቶም ናብ ኤርትራ ገዞም ነዚ ዓፋር እዮም መሪፆም ዘለዉ ባት ነታ ትግራይ እንታይ ክገብርዋ ይደልዩ ኣለዉ ንስ ናብዚ እቶም ተጋሩ ሽግሮም ኣይውዳእን እዩ ዳር ታደሰ ወረደ ኣገዳሲ ደብዳቤ ናብ ኣዲስ ኣበባ ልኢኽሎም እቲ ደብዳቤ ኣብ ግዛእታዊ ሓድነትን ግዛእታዊ ውሕስነትን ላዕላውነትን ትግራይ ቀይሕ መስመር ምዃኑ ህፁፅ ምስትኻል ክግበር ዝፅውዕን እዮም ኣብ ዋህባ ፋይዳ ዝተባሃለ መታወቂያ ዝርአ ዘሎም ግዛእታዊ ሓድነት ትግራይ ዝጥሕስ ክፍተት ንክእረም ፕሬዚደንት ታደሰ ወረደ ብመገዲ መግለፂኡ ፃውዒ ተቕሪቡ ዘሎም ትካል ስታቲስቲክስ ምዝገባ ውሳነ ኩነታት ትግራይ ምስ ሃገራዊ ዲጂታል መታወቂያ ወይ ድማ ፋይዳ ተታሒዙ ኣብ ምዕራብ ትግራይን ደቡብ ትግራይን ዝረአ ዘሎ ዝበሎ ኣሰራርሓም ንላዕላውነት ትግራይ ዝግህስ ክብልዮም ቅርቱ ብትሪ ኣቕሪቡ ዘሎ እቲ ትካል ናብቲ ኣብ ኣዲስ ኣበባ ዝርከብ ሃገራዊ ፕሮግራም መታወቂያ ኣብ ፀሓፉ ወግዓዊ ደብዳቤ ካብ ዝሓለፈ ዓመት ጀሚሩ ኣብ ከባቢታት ሕሞራም ራያ ፀገዴን ወልቃይትን ዝካየድ ዘሎ ምዝገባ ፋይዳም ንሕጋዊ ወሰን ትግራይ ዘይኽበረ ምዃኑ ገሊፆም እቲ ትካል ከም ዝገለፆ እንተኮይኖም እቶም ከባቢታት ብሕገ መንግስቲ ኣፍልጦ ዝተዋህቦም ናይ ትግራይ ግዛእታት እንዳሃሎም ከም ትሪእዎም ዘለኹም ነታ ትግራይ ትበሃል ቆራሪሶም መቸም ነተጋሩ ሕማቕ እንዲያጋጢምዎም ዘሎ ዓባይ ትግራይ ክሓልሙ ክብሉ እታ ትግራይ ዘላቶም ከይዳቶም እያ ዘላ
እቲ ትግራይ ከምዚ ኢላ ምምቕቓላ ዝዓበየ ትራጀዲ ናቶም ክነሱ መቓቓልና ዓን መቒሉ ሒዝዋ ዘሎን ንኸይ ብሓደ ንኸይምለሱ ከልኪሉ ዘሎን ብሙሉ ሽግራቶም ኣብ 4 ኪሎ እዩ ዘሎ እቲ ዘገርም ግን ገለ ክፋል ናቶም ኤርትራ ትገብሮ ዘላ ኮይኑ ዝስምዖም ኣሎ ኣብ እግርኻ ዝተሃረምካያሲ ኣብ ክሳትካ ምሕካኽ እኮ ይኮይንዎም ዘሎ ፀገም ሽግርካ ፈሊጥካ ናብቲ ሽግርካ ኣተኲርካ ክንድትኸይድ ወይ ንዑ ክትፈትሕ ክንድትፍትን እንዳዮም ዝገብሩ ዘሎ they still focus on us but we're not going to help them ንሕና ናትና ናባና ፎከስ ዝገብርዎ ክጠቕሞምን ከድሕኖምን ኣይኮነን እጂ ነቲ ካብኦም ከይዱ ዘሎ ኣብቲ ፋይዳ ዝብልዎ ዲጂታል ሰርቪስ ናይ ዜግነትን ገለን ዝብልዎ ዘለው ነቶም ተወለድቲ ኣብዛ ዓድታት ዘለው ከም ናይ ካልእ ክልላት ገይሮም ዜግነት ክብዎም ጀሚሮም ኣለዉ እዚ ከዓ ሲስተማቲካሊ እቲ ህዝቢ ዋላ እውን እቲ ግዜና ነውሕ እንድሕር ኸይዱ እዚ ክርዳእና ዘሎ እቲ ምዕራብ ትግራይ ዝበሃል ህዝቢ ድሮ ኣብ ትሕቲ ካልእ ስልጣን እዩ ዘሎ ኣብ ትሕቲ ካልእ ስርዓት እዩ ዘሎ ትግራይ ድማ ብዙሕ ፀገማት ኣጋጢሞና ደኸይትን ወደቐትን ትኸይድ እንተላ እቶም ካልኦት ሃገራት እቶም ካልኦት ክልላት ድማ ፅቡቅ ይኸዱ እንተሎ ፅባሕ ንጎ ናብ ትግራይ ከይመለሱ ይኽእሉ እዮም ከይመርፁ ይኽእሉ እዮም ስለዚ ኤቭሪቲንግ ኢዝ ካልኩሌትድ ዝኾነ ኩነታት እዩ ዘሎ ኣብ ክንዲ እቲ ጉዳዮም ዝያዳ ንዑ ቀዳምነት ሂብካ ምስራሕ ግን ኣብ ዘይተደለየ ድራማ ሸንኮለል ዘብሎም ዘሎ ጉዳይ ንሱ የሕዝነካ በት ኣገይን ዳትስ ኢት እስከ በዛ ናይ ኣብርሃም ኣብዚ ሓንቲ ኢንተርቪው ዝገበረ ብዛዕባ ውዕል ፕሪቶሪያ ንዛረብ ታይብልዮም ዕሊ ሰላም ብግልፂ ለይተዘረበሉ እምበር ፈሪስዩ ዝብሉ ወገናት ኣለዉ ገሊኦም ድማ ምስ ኢትዮጵያ ዘራኽበና ማለት እውን ናብ ዘበለ ይብል ግን ድማ ሕዚ እውን እታ ውዕሊ ፀቒጥና ሒዝና ክሳብ መወዳእታ ዘሎ ነገር ክንጥቀመሉ ክንከለለና ይብሉ እሞ ከም መምህር ኣብርሃ ውዕሊ ሰላም ፕሪቶሪያ ኣሎ ዶ ኢልካ ተኣምን ድዩ ፈሪስዩ ትብል ክልተ ነገር እዩ ብተግባር ፈሪስዩ ኢለ ዝኣምን ግን ንሕና ኣወይት ክንከውን ይብልናን ኢለ ሓስብ ኣብኡ ኢና ክንተክል ዘለና እየ ዝብል ምክንያቱ ውዕል ፕሪቶሪያ ዘፍርሰሎ መንግስቲ ብልፅግና እዩ ንብናተይ እምነት ብዙሓት መርኢታት ኣለዉ ብዙሕ ግዜ እውን ዘርዚረ ይፈልጥ እዮም እዚ ጉዳይ እዚ ናይ መጀመርያ ውዕል ፕሪቶሪያ ምፍራስ ዝጀመረሉ ነቲ ዝኣተዎ ኮሚትመንት ክፍፅም ዘይምዃል እዩ መሬት ትግራይ ዘይምምላሱ እዩ ተፈናቐልቲ ድሕነቶም ተሓልዮም ናብ ቦትኦም ከይኸዱ ምግባር እቲ ናይ መጀመርያ እቲ ዝገብሮ ማለት እዩ ቅፂሉ ንትግራይ ተፃውኦ ክኾኑ ዝኽእሉ ሓይልታት እናወደበ ኣብ ውሽጢ ትግራይ እውን ህውከት ክፍጠር ምግባር እዩ እቲ ናይ ውዕል ፕሪቶሪያ ተፃውኦ ዝመፅእ ዘሎ በጀት ምክልካል እዩ ናይ ሕወሓት ሰርቲፊኬት ብታራ ቴክኒካዊ ነገር መጢለ ማለት እዩ እዚ ዓብዪ ነገር ብዙሓት ሰባት ይጣጣና ገለ ክብሉ ይኽእሉ እዮም ግን መትከላዊ እዚ ምክንያቱ ውዕል ብዝፈፀም ካለ ኣካል ኣይፈልጠካ እንተኢልካዮ ብቐንድነቱ ነቲ ውዕሊ ተፍርሶ ኣለካ ማለት እዩ መዓት ነገር እዮም ናይ ትግራይ ሰብ ሃፍቲ ኣብ ባንኪ ዝነበረ ቅርሾም ወለድ ከይረኽቡ ኢንቨስቲ ከይገብሩ ባዕሉ ሓኒቑ ፀኒሑ ድሓር ከዓ ወለድ ክፈሉ ማለት ናይ ውዕል ፕሪቶሪያ ዝፀባ እዩ ናይ ትግራይ ዳግመ ህንፀት ዋላ ሓንቲ ነገር ተሰርሐ ስራሕ የለን ተጋሩ ናይ ወፃኢ ሸርፊ ከይረኽቡ ንግዲ ከይነግዱ ብፍሉይ ኮነ ተባሂሉ ይግለሉን ከይሰርሑ ይግበርን እዩ ስለዚ ካብ መጀመሪኡ ዝትሒዙ ትውዕሊ እናተሸርሸረ እናፈረሰ ከም ዝመፀ ፍሉጥ እዩ ግን ንሕና እዚ ጉዳይ እዚ መሊኦም ክሻብ ባዕሎም ኦፊሻሊ ናይ ንፈልጦን ዝብሉ ካልእ ስራሕና እናስራሕና እሱ ከም መቃለሲ ክንጥቀመሉ ኣለና ዝብል ግን ይኣምን እየ ማለት እዩ ከመይ ከም መቃለሲ ያ ከምዛ ትሪእዋ ዘለኹም እዮም እቲ ጉዳይ ናቶም ዝያዳ ነቲ ውዕል ፕሪቶሪያ ኣፍሪስናዮም ምባል ዝኾነ ይኹን ረብሓ ከምፃሎም ስለ ዘይክእል እቲ ጉዳይ ብዓቕሊ ገይሮም ነቲ ካልእ ኣጀንዳኦም ግን ኣይ ቲንክ ትግራይ ኣብይ ኣሕመድ ሲስተማቲካሊ እናቐተላይ ዝኸይድ ዘሎ ጥራይ ምባል እኹል እዩ እቶም ተጋሩ ግን ነቲ ኩነታት ብንፁር ፈሊጦም ናብኡ ክብገሱ ኣይከኣሉን ኣሎ ካልእ ኣዛረባ ርእሲ ድማ መፂኡ ኣሎ ስምዑ እና የጨካኞች ስብስብ ትላንት ለቀኩላችሁ ቪዲዮ ሟርት ነው እንደ እያላችሁ ነው አንዳንዶቻችሁ ተጠንቀቁ ቲክቶከሮች እባካችሁን በቲክቶክ በዩቲዩብ ገንዘብ እንዳትሰበስቡ እየተባለ ነው እስቲ ስሙት ለምላላካቸውና በመላላክ ሊያተርፍ ለሚፈልጋቸው ነገሮች ሟች እንደሆነ ነው የሚያሳየው ከህፃጽ ጊዜያዊ መጠለያ ጣቢያም ይሁን ሌሎች መጠለያ ጣቢያዎች ላይ ተመሳሳይ ችግር አለ ብሎ ካለ ስለዚህ የሄደው ሰብአዊ ድጋፍ እየተደ ማለት ነው ኮሚሽኑ የሰብአዊ ድጋፍን ተደራሽ እንዳያደርግ እየገጠመው ያለ ተጨባጭ ከም ትሪእዎ ዘለኹም ነቲ ህዝቢ ሓገዝ ብፍላይ ናብ ትግራይ ክኸይድ ዘለ ሓገዝ
ተጠዋቢሎም መኸምዘለው ጥራይ ደይኮነሲ ስምዕዋ መብዚ ይሰራል። የዓለም አቀፉ ማህበረሰብ ምን መገንዘብ አለበት ይላል። 2 ሚሊዮን ኩንታል የሚጠጋ እህል ተሰራጭተዋል። አሁን መልሶ የማቋቋም ፍላጎትም ሳይ ችግር አለ ብሎ ካለ ስለዚህ የሄደው ሰብአዊ ድጋፍ እየተደ ማለት ነው። ኮሚሽኑ የሰብአዊ ድጋፍን ተደራሽ ለሚላላካቸውና በመላላክ ሊያተርፍ ለሚፈልጋቸው ነገሮች ሟች እንደሆነ ነው የሚያሳየው። ከህጻጽ ዝኾነ ገንዘብ ኣብዚ ሓንቲ ጽሕፍቲ ኣውፅኦም ኣለው እንታይ ዝብል ነቲ ገንዘብ ዝተዋፅአ ይወስድዎ ከም ዘለው ዝኻ aid controversy influencers forced donations to government revives fear of aid diversion እንታይም ዝብሉ ዘለው ሓገዛት ብህዝቢ ብጸለውቲ ድመፀ ናብ መንግስቲ ንዑ ነዚ ብፍላይ ናይዚ ኣዶናይ ዝገበሮ ዝብሉ ዘለው ነቲ ገንዘብ ማለት እዩ ይወስዱ ከም ዘሎን 16 ሚሊዮን ናይ ኢትዮጵያ ብር raised by social media influencer ኣዶናይ ማለት እዩ for Tigrayan internally displaced persons ነቶም IDPs ባሉ ተመዛቢሎም ዘለው ወገናት ናይ ትግራይ ማለት እዩ has been handed over to the government's disaster risk management commission እዚ ነቲ ገንዘብ ተዋህለሎ ነቲ መንግስቲ ነቲ ናይ ፌደራል ኦርጋናይዜሽን ከረክቦ ከም ዘሎ ተነጊሩ igniting a public firestorm and raising questions about the future of independent humanitarian action ስለዚ ከም ትሪእዎ ዘለኹም ህዝቢ ብሶሻል ሚዲያ ካምፔይን ገይሩ ዘዋህለሎ ገንዘብ መንግስቲ ናይ ብልጽግና ኦርጋናይዜሽን እቲ ገንዘብ ከረክቦ ከም ዝሓተቶ እዩ ዝንገር ዘሎ ተወደ ድማ ተኣሲሩ ስለ ዝቐነ ብዘይ ሕቶ ከረክቦ ምዃኑ ፍሉጥ እዩ This development marks a stark reversal for Adonai, whose recent activities have been under a cloud of official scrutiny. His abrupt shift comes just weeks after he was detained by authorities following the annual country word along the way. ካብ ሽግር ናብ ሽግር ገጹ እዩ ዝኸይድ ዘሎ እዚኣ ከተጋጥሞ ምዃና ድማ ትንቢት ደይኮነ ግን ተዛሪብና ነርና ኢና The handover of cash sum to ነቲ ናይ federal organization stands in a stark contrast to this detailed plan. It follows a recent warning from Adonai posted a video of financial transfer without explaining the abandonment of his promised convoy, intensifying public dismay and skepticism. The controversy now centers on two. ስለዚ እቲ ገንዘብ ኣዶናይን ካልኦት ኣክቲቪስትን ዝክብዎ ዝነበረ ገንዘብ ናብ ፌደራል ኣረክቦ እዚ ድማ ናብቶም ተወለድቲ ናይ ትግራይ ክኸይድ ኣይኮነን እንተኸይዱ እውን ከምቲ ዝድሎ ክበፅሕ ኣይክእልን እዩ ስለዚ እንታይ ዘርእየካ እዚ ሓደው መንግስቲ ብማዕከላዊ መንገዲ ክወስዶ እዩ እንድሕር ተባሂሉ ሕማቕ ኣይኮነን እዚ መንግስቲ ስርሑ ክሰርሕ እንተኽኢሉ ግን መንግስቲ ቁጠባ ናተይ ብ9% ዝውስቕ ዘሎ ኣብ ትግራይ ፀገም የለን ስለዘየለይ ወይ እውን ኣብ ትግራይ ክገብር ስለዘይደለየ እዩ ኣብይ ኣሕመድ ቁጠባይ ንላዕሊ ድውንጨፍ ዘለኩም ሮኬት ምስ ሚራክል ዝኾነ ቁጠባ ኣለኒ እናበለ ህዝቢ ይጠም እንተሎ ክገብረሎም እንተዘይደለየ ክገብር ስለዘይደለየ እዩ ነቲ ዘለዎ ፀጋታት እንተለዎ ኮይኑ ዌፐናይዝ ከም ኣፅዋርቱ ደቂሙ ንህዝቢ ትግራይ ንምርማስ ይጥቀመሉ ከም ዘሎ እዩ ዝንገር ዘሎ እዚ ወዲ ድማ ኣሚን ታናይ 2 ወይ 3 ወርሒ ስልጣን እታ ዝነበረቶ ፈይም ወይ እውን ዝና ናብ ሓደጋ ክትቅየር ከም ትኽእል እዩ እንተኽኢሉ ካብቲ ሃገር ሸተት ኢሉ ናብ ኬንያ ዲገለ ኸይዱ ብማዕዶ ኮይኑ እንተሰርሐ ዝበለፀ ክኸውን ይኽእል እዩ because it's not going to be easy for this young man ግደው ይገባል ከፋኖ ጋራ ከሁሉ ጋራ ተባብረን ይህንን አውሬ ልናስወግደው ይገባል አብይ አህመድ መወገድ አለበት በዚህ ዓመት this coming year he has to go 2026 አብይ has to go አብይ must go 2026 አብይ አህመድ must go በክርስቶስ ኢየሱስም ዙፋኑ መፍረስ አለበት አብይ አህመድ ከምድሪቱ መባረር አለበት ይሄ የሰው ልጆች ሁሉ ጠላት ይሄ አውሬ ይሄ አረመኔ ይሄ ነፍሰ ገዳይ ይሄ ጨካኝ ከምድሪቱ መወገድ አለበት መቼም ከምትብላላ አቢ ካብ ስልጣኑ ክለለዎ ዝብል ድሌታት ናይ ብዙሕ ህዝቢ ክኸውን ይኽእል እዩ ኣብቲ ዓዲ ክለዳ የለን ንግዜ ንገድፎ ኮይኑ እቲ ናይ ኣቢ ፀገማት ወላ እውን ኣብ ገለገሊኡ ሸፈፊሉ ክሓልፎ ዝግብኦ እውን ባዕሉ ናብቲ ፀገም ዘሊሉ ከም ዝኣቱ ዘሎን እቲ ፀገም ድማ መመሊሱ ሽግሪ እናተሓላለኸ ከም ዝኸይድ ይገብር ከም ዘሎ እዩ ተቀባይነት የለውም ብቻ ሳይሆን ተጠያቂነትን የሚያስከትል ነው በሌላ አማርኛ ህዝብ እያለቀ እኛ ዝም ብለናል ስለዚህ እናንተም ዝም ብላችሁ እዩ ገንዘብ አሰባስባችሁ ህዝቡን አትደግፉት ማለት እኮ ነው ይሄ ምን አይነት ጭካኔ ነው በእውነቱ
አዲስ በጸደቀው በአደጋ ስጋት ስራ አመራር አዋጃችን ኤግዛክትሊ ስለዚህ ህዝቢ ሕማቅ ከም ዘሎ እኮ ንፈልጥ ንርኢን ኣለና ገንዘብ ሲኢና ኣይኮናን ክንህቦ ስለዘይደለና ኢና ስለዚ ኣብቲ ንሕና ክነጥፎን ክነዳኽሞን ንደሊ ዘለና ህዝቢ ከተጥዕኑ ትፍትኑ ዘለኹም ነታ ኣጀንዳና ከተፍርሱ ትደልዩ ዘለኹም ወይለኹም እዩ ዝብለኩም ዘሎ እዩ ዝብሎም ዘሎ ህዝቢ ኣምሓራን ህዝቢ ትግራይን እቲ ጉዳይ መመሊሱ ከም ዝንፅረሎም ወላ ነቶም ንብልፅግና ንዓቢ ዝድግፉ ዘለዉ ሲ ዕድል እኳ እዩ ዘይሂቦም ዘሎ ወላ ነቲ ናይ ዓዶም ገዲፎም ምስ ኣብደው ክብሉ ዝደልዩ ኣብዪ ኣሕመድ ኩሉ ግዜ ብፖሊሲ ናቱ ገይሮም ንዑ ከም ዘይድግፉ ገይሩ እዩ ዝቐፅዖም ዘሎ ኩናት ትግራይ እዋን ብዙሕ ብዝተፈላለየ መገዲ ድጋፎም ኣርአዮም እዮም ግን እቲ ውፅኢት እዚ ኣሎ ኣብዚና ዘለና ኣብቲ ሕዚ ዘለና ኩናትና ዘለና ሰላም ወዘተ ዝበሃል ነገር ብዙሕ የልዕል እዩ እዚኦም ሒዝካ ሰላም ዝበሃል ነገር የለን እዚኦም ምምላስ ሓደ ዓብይ ስቴፕ ሓደ ዓብይ ስጉምቲ ንዘለዓ ሰላም እዩ ስለዚ ኩሉ ንኩናት ዝኸውን ምክንያት እዩ ኣርኢና መሊስካ ናብ ኩናት ንምእታው ዘኽእል ኩነታት ከም ዘሎ ይርኢና ሂማኒታርያን እዩ ግን እዚ ናይ ሰብኣዊ ክራይሲስ ቀልጢፉ ናብ ናይ ሴኩሪቲ ክራይሲስ ናብ ናይ ካብ ጉዳይ ፅምዶ ክጅምር እሞ ፅምዶ ኣብ ዘዋን ዝሕል በለ ይመስል እንታይ እቲ ምክንያት ከመይ እንትኮይኑ ኢኹም ዝሕልትልዎ ከመይ እንትኮይኑ ይውዑ ዝበሃል ከምቲ ናይ መጀመርያ ዝወዓዋዕ ዝነበረ ዝውግዕሉ ዝነበረ ኣይንርእን ዘለና ከምቲ ናይ መጀመርያ ይኸድልዎን ዝብሉ ወገናት እውን ኣለዉ ብዙሓት ነገራት ንሰሚዕና ቅድሚ ሓደ ወርሒ ብፍላይ ድማ ዝነበሩ ኣብቲ ማሕበራዊ ሚድያ ወቅትታት ነይሮሞ ሕዚ ድማ ክንሪኦ ከለና ኣብቲ ማሕበራዊ ሚድያ ኣብቲ ዝተፈላለዩ ሚድያታት ከምቲ ናይ መጀመርያ ክወዓዋዕ ኣይንሪኦን ዘለና ሞ መምህር ብርሃ ድማ ስለ ፅምዶ ብዙሕ ተንቲንካ ኢኻ ብዙሕ እውን ክትብል ስለ ንሰምዕካ ዝነበርና እንታይ እዩ እቲ ምክንያት ፅምዶ እኒኦ ድዩ ተዘሓሒሉ ይመስል ክልተ ነገር ተነገር ተዘሓሒሉ ዝብሉ ሰባት እትባ ፅምዶ የለን ዝብሉ ሰባት ትርክብ ዝሒሉ ቂሙ ዝብሉ ሰባት እንታይ መረዳእታ ከም ዘለዎም ተዝሕተቱ ሰም ካብኡ ግን ኣብ ዶባት ክረዝ ዝኽእል ዝኸይድ ዘሎ ተፈጥሯዊ ተካይዱ እየ ዝብል ኣብቲ መጀመርያ ከምኡ ክኸውን ግድን እዩ መጀመርያ ስለ ዝኾነ ህዝብታትን ክራኸቡ ስለ ዘለዎም እቲ ዝፀንሐ ስታትስኮ ክቅየር ስለ ዘለዎ እቲ ኢንቫይሮንመንት ክቅየር ስለ ዘለዎ ብኡ ደረጃ ምዃዱ ልክዕ ትክክል እዩ ብምዕባለ ደረጃ ግን ድሕሪት ኣይተመለሰን እንታይ ግን ምባል ይከኣል እዩ በቲ ክኸዶ ዝኽእል ቅልጣፈ ናብ ሙሉእ ምትሕባር ፖለቲካል ሃንድል ተገይሩ በቲ ንህዝብታት ከምፅኦ ዝኽእል ረብሓን ዘላቕ ክኾነሉ ብዝኽእል ኣገባብ ኣብ ምኻድ ምናልባት ምድንጓይ ክህሉ ይኽእል ይኸውን መቸም 25 ዓመተ ፅምዶ እንተበልናያ እውን ዝንእሳ ኣይመስለንን ፅምዶ ኣብ ካሜራን ኣብ ቴሌቭዥንን ብዙሕ ይዝረበሉ ከይህሉ ክእል እዩ ኣብ ባይታ ግን ፅምዶ ዝሒሉ ኢልካ ክትዛረብ ቀሊል ከም ዘይኮነ ነዚያ ስምዑ ድሓን ኣብ ዶባት ትግራይ ናብ ዕዳጋ ከም ዝተሓወሰ ተገሊጸሎም ሬድዮ ዋዜማ ካብ ነበርትን ነጋዶን ትግራይ ዝረኸብኩ ሓበሬታ ኢላ ኣብ ዝዘርግሐቶ ፀብፃብ እቲ ኣብ ዶባት ኢትዮጵያን ኤርትራን ተገዲቡ ዝነበረ ባጤራ ኤርትራ ናቕፋም ኣብዚ ሕዝዋን ብስንኪ ዘይሕጋዊ ምስጋር ዶባት ናብ ካልኦት ከተማታት ትግራይ ተስፋሕፊሑ ከም ዘሎ ኣመልኪታላ ኤርትራዊ ገንዘብ ናቕፋ ኣብዚ ቀረባዋን ናብ ከተማታት ትግራይ ክሳብ ዓድግራትን ዓድዋን ይዝርጋሕ ከም ዘሎም ካብ ነበርቲ ኣረጋጊጸ ኣለኹ ኢላ ዋዜማ ኣብ ከተማታት ትግራይ ዝርጋሕ ዘሎ ናቕፋ ብስንኪ ምስፍሕፋሕ ንግዲ ኮንትሮባንድ ኣብ ደቡባዊ ከተማታት ወሰና ወሰን ተፃወቲ ዘይሕጋዊ ምዝዋር ገንዘብ ጥራይ ዝተቆፃፀርዎ ከም ዝኾነ ዘመልክት እዩ ደቡብ ኤርትራን ትግራይን ተኸፊቱ ንግዲ ኮንትሮባንድ እናወሰኸ ኣብ ዝኸደሉ ዘለዋን ኣብ ኢድ ውስናት ነጋዶ ዝነበረ ናቕፋም ሕዚ ኣብ ኢድ ንኣሽቱ ነጋዶ በፂሓ ምህለዋን ኣብ ንግዲ ትግራይ ድማ እጃም ከም ዘለዋ ዘመልክቱ ምዕባለታት ረኺብና ኣለና ክትብል እያ ዋዜማ ፀብፂባ ዘላ ምስፍሕፋሕ ገንዘብ ኤርትራ ናቕፋ ኣብ ትግራይ ምስ ሕፅረት ብር ኣብ ትግራይ ብሓፈሻ እቲ ፅምዶ ሓያል ከም ዘሎ ከይነገርካ በዚ መንገዲ ኢኻ ትፈልጦ ናቕፋ ናብ ትግራይ የስፋሕፋሕ ኣሎ እንተተባሂሉ ንግዲ ስለ ዘሎ ርክብ ናይ ህዝቢ ይቕፅል ስለ ዘሎ እዩ ኣብ ካሜራ ወይ እውን ኣብ ዩቱባትን ኣብ ሚድያን ብዙሕ እንተዘይተዘርበሉ እቲ ኩነታት ግን ይቕፅል ከም ዘሎ በዚ ኢኻ ትፈልጥ ስለዚ ፅምዶ ካብ ዘረባን ካብ ውራያትን ናብ ተግባር ከይዱ እቲ ህዝቢ ይነግድ ከም ዘሎ ኢና ንርኢ ዘለና now it's going to require a lot of ብዙሕ ጥንቃቐታት ዝሓትት ኩነታት ክኸውን ከም ዝኽእል ማንም ኤርትራዊ ዝኽሕዶ ኣይመስለንን ብሓፈሻ ግን እቲ ኩነታት
كم تسهم زبلوا كم زي كونينا نرزلنا ኤርትራውን ኣብዚ ለንቀነ ብመንገዲ የማነ ገብረ መስቀል ንስርዓት ብልጽግና ወይ ከዓ ነቲ ፖተምኪን ፓርቲ ዝበሃል ሓያል ዝኾነ መልሲ ይህብ ከም ዘሎ ኢና ንርኢ ዘለና እዚ ከዓ ብተደጋጋሚ ኣብ ልዕሊ ኤርትራ ዝግበር ዘሎ ዘመቻ ፀርፊ ምውራድ ምቁንፃብ ንኤርትራ ትምልሶም ከም ዘላንን ነቲ ዝብልዎ ዘሎ ኩነታት ድማ ዕላማታት ናቱ ተግህድ ከም ዘላን ሓደ ካብኡ ነቲ ናይ ሪቪዥን ነቲ ታሪክ ናይ ኤርትራ ጠዋዊኻ ምስ ናይ ኢትዮጵያ ንምትሓሓዙ ዝግበር ምዃኑን ከምኡውን ናይ ኤርትራ ፖሊሲ ከም ሓደ ፀረ ኢትዮጵያ ምዃኑ ጌርካ ኣሚንካ ህዝቢ ኢትዮጵያ ኣብ ጎንኻ ጠጠው ንምባሉ ከምኡውን ንኤርትራ ሕማቕ ምሕደራን ሕማቕ ኣካይዳን ዘለዋን ኢልካ ካብ ኤርትራ ንክሓድም ንህዝቢ ክትገብር ከም ዝፍተን ዘሎ እዩ ብግምጣሉ ኤርትራ ጥንታዊ ታሪክ ዘለዋ ከም በዓል ንግስነት ናይ ፑንት ኣዱሊ ሲቪላይዜሽን ንባዕሎም ነፍሶም ዝኻሉ ኤርትራ ናይ ነዊሕ ዓመታት ብምስጥልያን ድመፀት እያ እናበሉ ዝዕግዕሩ ዘይኮኑስ ነፍሱ ዝኻለ ነዊሕ ታሪክ ዘለዎ ሃገር ምዃና ከምኡውን ኢትዮጵያ's Red Sea presence is described as limited to the federation ስለዚ ኢትዮጵያ ድማ ብግምጣሉ ምስ ቀይሕ ባሕሪ ቀጥታዊ ርክብ ከም ዝነበራ ዝገልጽ ታሪክ እውን ከም ዘየለ እቲ እውን ኮ ዘሎ ንኤርትራ ጎቢጣ ብፌደሬሽን ሒዛቱላ ኣብ ዝነበረት ብፌደሬሽን ኤርትራ ብትሕቲ ኢትዮጵያ ፌደሬት ኮይናትሉ ኣብ ዝነበረትን ጎቢጦም ሒዞም ኣብ ዝነበሩን ግዜ ጥራዩ ስለዚ ኩሉ እቲ ዝበሃል ዘሎ ድማ ኤርትራ ዲባንክ ትገብሮ ከም ዘላ ነዚ ድማ ኢና ንብል ነርና ኤርትራ ብትክክል መንገዲ ከምቲ ቀደም ሲኤንኤንን ቢቢሲን ኬትካ ምዝራብ ኣየድልየካን እዩ ጥራይ እንታይ እዩ ኤርትራ ነቲ ሚድያ ተጠቂማ ዲባንክ ክትገብሮም ክትክእል ኣለዋ ኤርትራ rejects Ethiopia's claim of sovereign access ከምኡ ድማ ልኡላዊ ኣብቲ ገባሕር እንደሊና ዝብልዎ ዘለው ኤርትራ ትነፅገያ ምክንያቱ ንዓለም ለኻዊ ሕጊ ዝጥሕስ ስለ ዝኾነ ዓለም ለኻዊ ሓይልታት ድግፉና ዝብልዎ ዝነበሩ ድማ ሓሶት እዩ ዩኤን እዩ ካልኦት ዓበይቲ ሓይልታት ድማ ነቲ ውዕላል ጀረስ ከተግብሩ ከም ዘለዎምን ንልኡላውነትን ግዛታዊ ሓድነትን ዘማእኸለ ውሳነ ጥራይ ከም ዝቕበሉ ነጊሮም ኣለዉ ስለዚ ኤርትራ defend its port and security cooperation with Egypt, Saudi Arabia and other littoral states ብጉዳይ ናይ ቀይ ባሕሪ ድማ ኤርትራ ምስ ግብፂ ይኹን ምስ ዑድያ ክትገብሮ ዝግባእ ከም ዝኾነን ንዑ ንክትገብር ማንም ዝኽልክላ ከም ዘየለን ኤርትራ ድማ ኩሉ ዘዋፃ ነገር ክትገብር ድልውቲ ምዃና እዮም ዝነግሩ ዘለዉ ግርም ገበርኩም ፅቡቅ ጌርኩም ኣስምዕዎም ዋላ እውን ተደይፈተውዎ እዝኖም ደጊፍኩም ኣስምዕዎም ዝበሃል ኣብዝን ከምዝን ዝኣመሰለ ዘረባ ክመፅእ ከሎ እዩ ከም ወትሩ ኣገልግሎት ትህብ ምህላዋ ነዛ ዝገብረልኩም ነዛ ናይ ህድሞና ሓወላ ብህድሞና ተኸፊለ ይኮንኩን ግን እዛ ትካል እዚኣ ናብ ኤርትራውያን ክትበፅሕ ደስ ስለ ዝብለኒ እዩ ፕሊዝ ነዚኣ ኣብ ተጠቐሙላ I get nothing advertisement ወይ እውን ገንዘብ ተኸፊለ ይኮንኩን ዝብለኩም ሓንቲ ካብ ናይ ኤርትራውያን ፍጥረታት ዝኾነት ኣብ ክንዲ ዌስተርን ገንዘብ ክሰዲ ስለ ዝቐንኹና ወደ ዓመት እየ ዝነግረኩም ዘለኹ ነዛ ኣብ ህድሞና እንተተጠቂምኩም ንሓውኹም ንዓድኹም ንቢዝነስኩም ድሓር ድማ ምስ መንግስቲ ኤርትራ ትሰርሕ ብመንገዲ ናይ ኤርትራ ዝሰርሕ ስለ ዝኾነ ነዛ ኣብ እዚኣ ተጠቐሙ እናበልኩ መደበይ ክዓፁ እየ ናይ ሎሚ ላይክ ምግባር ሼር ምግባር ርእቶኹምን ሓሳብኩምን ኣይትግደፉ እናበልኩ ምዝያ ክገድፈኩም ታንኪዩ